ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ቃለ መጠይቕ ምስ ሓርበኛ ረድኢ ክፍለ እዩ። ናይዚ መደብዚ ኣቀራራቢ ናዝ የማነ ይበሃል። ገረቢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። This is 88.1 FM CKDU Halifax, Nova Scotia, Canada. Our guest of today will be part two, Redi Kifle, and the host is Naz Yemane. ሓው ረድኢ ክፍለ፣ ብድጋሜ ንኻልኣይ ግዜ ኣብዚ መደብና ምቕራብካ ምስጋናና ወሰን የብሉን። ንሰማማዕ ዶ ኣለና? እወ፣ ሰምዓካ ኣለኹ። ጽቡቕ። ብዙሓት ኣሕዋት ነዚ ታሪኽ ናይ ቀደም እንዝርዝሮ ዘለና ብቐሊል ወይ ብፎኪስ ዓይነት መንገዲ ጌርኩም ትርእይዎ ትኾኑ። ታሪኽ ናይ ቀደም መንጸፍ ታሪኽ ናይዚ ህልው ኩነታት እዩ። ታሪኽ ናይ ቀደም ኣጽሪናን ኣጸቢቕናን ምስ ንፈልጥ፣ ነዚ ሕጂ ወሪድና ዘሎ መዓት ኣጸቢቕና ከነለልዮን ስረና ዓጢቕናን ክንቃለሰሉን ንኽእል። ምእንቲ እዚ፣ ኣብ ህሉው ኩነታት ክንኣቱ ስለ ዝኾንና፣ እንተ ሎሚ ሰንበት፣ እንተ ጽባሕ ሰንበት፣ ሕጂ ግን እቲ ሕሉፍ ታሪኽ ናይዞም ሓርበኛታት ከም በዓል ረድኢ ክፍለ ጽን ኢልና እንተሰማዕናዮ፣ ንገለገለ ሰባት ክጽሕፉ ዝደልዩ ተሰኒዱ ክጽንሖም ይኽእል። ኣብ ስኒትና.com ኣትዮም ኩሉ እቲ ዝዝረብ ክሰምዕዎ ይኽእሉ። ዮሃንስ ጸጋይ ስኒትና.com ምሳና እንዳተሓባበረ ን4 ዓመቱ ዝቃለስ ዘሎ ሓርበኛ ናይ ህዝባዊ ግንባር ከምኡ ምስጋና ይቐርብ። እምበኣር ኣብቲ ጉዳይና ክንኣቱ፣ ሓው ረድኢ፣ ዝሓለፈ ሰሙን ኣብ ሜዳ ከለኻ ኣብቲ ግዜ ኮርስ ዝጸሓፍካዮ ጽሑፍ ተኸልኪልካ ኔርካ እትብል ሕቶ ሓቲተካ ክዝክራ ኣይከኣልካን። ሕጂ ኸ ደጊመ ሓተ ኣለኹ፣ ትዝክራ ዶ? ስለምንታይ ተኸልኪልካ? እሺ፣ ክቡር ናዚ የማነ ኣቕራቢ፣ ከምኡ ድማ ተሓባባሪ፣ ናብ ምዝርጋሕ ኩሉ ብሮድካስቲንግ ዝገብሮ ዘሎ ዮሃንስ ጸጋይ ብፍላይ፣ የመስግነኩም። ብሓፈሻ ድማ ከምቲ ቅድሚ ሕጂ ዝበልክዎ ንኩሎም ናይ ዜና ማዕከናት ከየመስገንክዎም ክሓልፍ ኣይደልን እየ ኣነ። ምኽንያቱ ኣበርክቶኦም ላዕሊ ስለ ዝኾነ፣ ዝዝረብ እሞ ወይ ዝተዛረቡ፣ ኣብ ታሪኽና ብዙሓት እዮም፣ ግን ተዓቢጡ ተሪፉ እዩ፣ ሰኣን ዝዝርግሖ፣ ሰኣን ከምዚ ዝኣመሰለ ዕድል፣ ስለ ዘይተረኽበ ማለት እዩ። ስለዚ እዚ ምስጋና እዚ ኩሉ ግዜ፣ ከም መእተዊ ከማን ኩሉ ሻዕ ክጥቀስ ኣለዎ። ብዝኾነ ዝተሓተትካኒ ሕቶ፣ ሓቅኻ ኢኻ። ኣነ ብቐዳማይ፣ ምስ ናይቲ ሕብረተሰባዊ ዝነበረ ቤት ጽሕፈት ዝነበረ ተመክሮ፣ ደሓር ጥር ኢልና ኸዓ ናብቲ ናይ ኮርስ ንኸይድ ስለ ዝነበርና፣ የተሓዋወሰኒ ስለ ዝነበረ እዩ እምበር፣ ሓቅኻ ነይሩ። እንታይ ነይሩ ኣብቲ ኮርስ? ሰለስተ ተርእዮ ነይሩ ክበሃል ይከኣል። እቲ ቀዳማይ ቤት ትምህርቲ ዝቐርብ ትምህርቲ እዩ። እቲ ካልኣይ ኣብቲ ጋንታኻ ምስ ከድካ ነቶም ሕውስዋስ ስለ ዝነበረ እቲ ተምሃራይ ድኽእል ደይክእል፣ ድፈልጥ ደይፈልጥ፣ ብዙሕ ተመክሮ ዘለዎ፣ ብዙሕ ተማሃረ ደይተማሃረ ስለ ዝነበረ ንገሊኡ ይኸብዶ እዩ ነይሩ እቲ ነገር። ሕጂ ካልእ መደብ እንታይ ነይሩ? ኣብቲ ገጋንታኻ ምስ ከድካ ድማ እንደገና ነቶም ደቂ ጋንታኻ ድማ ተብርሃሎም ነቲ ክበሃል ዝወዓለ ነገራት ኣብኡ እውን ትምህር እንደገና ማለት እዩ። ሳልሳይ እንታይ ነይሩ? ንኹሉ ነቲ ገዛ ምሸት ምሸት ድማኒ ከቕርቡዮም ዝበሃሉ ሰባት ትምህርቲ ገለ ነገር መደብ የቕርቡ ነይሮም ማለት እዩ። ሕጂ ከምዚ ክትገብር ዶ ትኽእል ይብሉኻ፣ ወይ ባዕልኻ ድማ ኣነ ከምዚ ከቕርብ ኢልካ ናብቲ ቤት ጽሕፈት ናብቲ ዳይሬክተር ተቕርብ። ዳሕራይ እንተተቐቢልዎ ከተቕርብ ትኽእል ማለት እዩ። ተደይተቐቢሎሞ ግን እተርፍ። ሕጂ ዘቕርቡ ነይሮም። ኣነ እውን ከምኡ ጽሑፍተይ ሒዘ ኸይደ ሓደ ጥራ ዝኸውን ማለት እዩ። ነቲ ዳይሬክተር ኣቕሪበሉ ናይቲ ቤት ትምህርቲ ዝነበረ፣ ንሱ ድማ ርእዩ ኣንቢቡ ነጺግዎ ማለት እዩ፣ ኣብይኒ ማለት እዩ። ሕጂ ነዚ እየ ረሲዐዮ ነይረ። እቲ ሰብ ሓቂ እዩ እንድሕር ከምኡ ኢሉ ነዚኣ እዮም ዝኾኑ። ኣነ ናብቲ ናይ ሕብረተሰባዊ ዝነበረ ብጉህዶ ዝቃለሱ ዝነበርኩ ዝበልኩኻ ንሱ ጥራይ ኣብኡ ተኪረ ስለ ዝነበርኩ እዩ እምበር፣ እዚ እውን ሓደ ሙሉእ ጥራዝ እንታይ እዩ ነይሩ ትሕዝትኡ እንድሕር ተባሂሉ ምእንቲ ካብ ሕቶ ክድሕን ኣብኡ ከለኹ ንእግሪ መገደይ ከብርሆ፣ እቲ ዝነበረና መድረኽ ንዕኡ ዝገልጽ ንዕኡ ዘብርህ እዩ ነይሩ። ምኽንያቱ እቲ ዝኸይድ ነበረ ላዕልን ታሕትን ናይ ከምቲ ብቐዳማይ ዝበልናዮ ርኽክብ ምስ ሶቭየት ዝግበር ዝነበረ ንዕኡ ዝገልጽ ምስቲ ትምህርቲ ዝኸይድ ዝነበረ ምስኡ ዝዛመድ ስለ ዝነበረ ኣይፈተዎን ማለት እዩ። ምናልባት በይኑ ጥራይ ዘይወሰኖ ክኸውን ይኽእል እዩ። ኩሎም ተሰማሚዖም ወሲኖሞ እውን ክኾኑ ይኽእሉ። ከም ሰብ ከምቲ ድኸልኣኒ ንዓይ ግን ሓደ እዩ፣ ንሱ እዩ እቲ ዳይሬክተር እዩ። ኣነ ድማ ኸላስ ጥራዘይ ከማን ኣብኡ ገዲፈዮ እየ ከይደ ቅድም፣ ዳሕራይ ግን ከምፅኦ ከይደ መስለኒ ምፅአዮ ድየ ገለ ከማን ብዙሕ ኣይዝከረንን እዩ ማለት እዩ። ስለዚ ንሱ እዩ ነይሩ እቲ ከይቀረበ ዝተረፈ ድኸልኡኒ ማለት እዩ። ትሕዝቶኣ ዲቴይል እንታይ እዩ ነይሩ? እቲ ዲቴይል ናይታ ከቕርባ ደለኹ? እወ። እወ፣ ከምዚ ክብለካ ጽናሕኩ ብዛዕባ እቲ ዝኸይድ ነበረ ዝምድና ናይ ሰውራና ሃገራዊ ዲሞክራሲያዊ ሰውራ እዩ። ከምኡ ድማ ደርጊ ዘካየዶ ዘሎ ሃገራዊ ዲሞክራሲያዊ ሰውራ እዩ። እዚ መሓዙት ሰውራ ስለ ዝኾነ ክልቲኡ ሰውራ ሶሻሊስት ኦሪየንቴሽን ስለ ዝኾነ ብውግእ ክፍታሕ ዘለዎ ኣይኮነን። ብዘተ ክፍታሕ ዘለዎ እዩ። እሱ ኸዓ እቲ ናብቲ ሪጂናል ኣውቶኖሚ ገጹ ዝኸደ ሶቭየት ዘምጽዎ ፕሮፖዛል ማለት እዩ። እዚ እዩ ነይሩ እቲ ቱሪን ናይ በዓል ዕዮ ማሕበር። ምናልባት ኣቦ ወንበር ንመን ሽሙ ክንጠቕሶ ከለና ኣቦ ወንበር ዩኑስ፣ መን ኢኻ? ኣሕመድ ናስር ክንጠቕሶ ከለና፣ ኣሕመድ ናስር ናቱ ጉዳይ ናይ በይኑ ኣይኮነን። ወኪል ናይ ዕዮ ማሕበር ኮይኑ ደኣ እዩ ዝኸይድ ዘሎ፣ ኣቦ ወንበር ኮይኑ ተላኢኹ እዩ ዝኸይድ ዘሎ እምበር ናቱ ንበይኑ ዝኽሰሰሉ ነገር ኣይኮነን። ኩላቶም እቶም ኣባላት ዕዮ ማሕበር ዝነበሩ ብሓፈሻ፣ ብፍላይ ከኣ እቶም ኣብ ምምራሕ ዝነበሩ ማለት እዮም። ዋላ እውን ኣነ ሕጂ ብቐዳማይ ኢለ ነይረ፣ ኣነ ከም ኢብራሂም መሓመድ ዓሊ ዝፈትዎ ሰብ የለን። ብጠባያቱ፣ በቀራርብኡ፣ ብብስለቱ፣ ብኩሉ ሸነኻቱ። ኣብ ዕዮ ማሕበር ክበጽሕ ከሎ ግን ምስኣቶም ማዕረ ተኸሳሲ እዩ። ብናተይ ሚዛን እዩ፣ ብናተይ ኣናሊሲስ ክህብ ከለኹ ብከምዚ እየ ዘቕርቦ ማለት እዩ። ስለዚ ኣብቲ ሲስተም ስለ ዝነበረ፣ ባዕሉ እውን ካብቶም መራሕቲ ናይ ዕዮ ማሕበር ስለ ዝነበረ፣ ኣብዚ ጉዳይ እዚ እንተ ደኣ ክንመዝን ኮይንና፣ ኣብኡ ኢና ነጠቓልሎ ማለት እዩ። ስለዚ ንኩሉ ሰብ ነናቱ ክንህቦ ክንበቅዕ ኣለና። ዋላ ዓብደላ እውን ኣብኡ ነይሩ፣ ኣብቲ ዕዮ ማሕበር ነይሩ። ስለዚ ነቲ ዝግበር ዝነበረ ኩነታት ዘየዋፅኣና ምዃኑ ክገልፅዎ ኣይከኣሉን። ተቐቢሎሞ ብናቶም ናይ ዕዮ ማሕበራዊ ውሳኔ ገይሮም ይኸዱ ነይሮም ማለት እዩ። ብሃገራዊ ጉባኤ ኣይኮኑን ዝኸዱ ነይሮም። ንሕና ንፈልጥ፣ ህዝብን ሰራዊትን ዝፈልጥ ከዓ ከምቲ ብቐዳማይ ዝበልክዎ ናይ ሃገራዊ ጉባኤ ጉዳይ እዩ። ንሱ እዩ ንዓና ዝጥርንፈና። The same thing ኣብቲ ስግር ማዕዶ ናይ ህዝባዊ ሓይልታት ህዝባዊ ግንባር ዝነበረ እውን ከምኡ ዓይነት ጉዕዞ ኸይድ ነይሩ። ስለዚ እቲ ሓደ ነቲ ሓደ ሸኒፍዎ እዩ ማለት እሞ ከይገፍሖ ከሎ፣ ከምኡ ገይረ ክሕፅረልካ መስለኒ። ብክልቲኡ ሸነኽ ክልቲአን ወገናት ነቲ እምነት ናይ ደርጊ ሶሻሊዝም ኢሉ ዝጭርሕ ስለ ዝነበረ ክልቲአን ኣሚነናሉስ፣ ኣብ ክንዲ ብውግእ ብሰላም ክንፈትሖ ኣለና ዝብል ኣረኣእያ ነይርወን ኢኻ ትብለን ዘለኻ? ኖ፣ ክልቲአን ናይ ህዝባዊ ግንባር ናይ ሶሻሊስት ኦሪየንቴሽን ኣይኮነን ነይሩ ኣብቲ እዋንቲ። ኣብቲ እዋንቲ ወስተርን ኦሪየንቴሽን እዩ ነይርዎ። ኦኬ። ናይ ጀብሃ ግን ኢስተርን ኦሪየንቴሽን ናይ ምስ ደርጊ ዝሰማማዕ እዩ ነይሩ ማለት እዩ። ስለዚ ንስኻ ስለምንታይ ተቃዊምካዮ? ስለዚ ዝተፈለየ እዩ ነይርዎም። ሕጂ ህዝባዊ ግንባር ዝምድናኦም ቀጥታ ምስ ወያኔ ገይሮሞ ማለት እዩ። ዋላ ኣብቲ ፊልድ ናይ ማርክሲዝም ዝመሃሩ ዝጀመርዎ እንተኾኑ፣ ኣብቲ ዳሕራይ ክዛዝምዎ ከለዉ፣ ዝምድናታት ክገብሩ ከለዉ ግን ክልቲኡ ተፈላልዩ ማለት እዩ። እቲ ናይ ጀብሃን እቲ ናይ ሻዕብያን ዝምድንኡ ምስ ወያኔን ካልእ ኮይኑ ቀሪቡ ማለት እዩ። ስለዚ ናይ ጀብሃ መሓዛ ደርጊ እዩ ዝኸውን ዘሎ ማለት እዩ። ኦኬ። ናይ ሻዕብያ መሓዛ ከዓ ወያኔ ይኸውን ኣሎ ማለት እዩ። እሱ ከዓ እቲ ግርጭት መወዳእታ እቲ ሕድሕድ ኩናት ክስታይ ዘበሎ ማለት እዩ። ንዓኻ እስኻ ሕጂ ንዓኻ ዘስግዓካ እንታይ ስለ ዝረኣኻ እዩ እታ ጽሕፍቲ ከም ተቃዋሚ መጠን ዘቕረብካያ? እቲ ትምህርቲ ስለ ዝቐረበ ከም ስርዓት፣ ከምዚ ዝብለካ ዘለኹ፣ እቲ ትምህርቲ ከም ስርዓት ቀሪቡ ብዘተ ክፍታሕ ከም ዘለዎ፣ ሓዋት ሰውራታት ከም ዝኾነ ክልቲኡ ምስ ቀረበ፣ ንሕና ቀንዲ ጸላኢና ንፈልጥ ደርጊ እዩ። ብዛዕባ ህዝባዊ ግንባር ተኾይኑ ድማኒ ፈጺምና ንህዝባዊ ግንባር ክትጠፍእ ኣለዋ ኢልና ንሕና ኣይንፈልጥን። ሕድሕድ ኩናት ጠጠው ክብል ኣለዎ በሃልቲ ጥራሕ ኢና ነርና ኩሉ ሻዕ። ንዕኡ ድማ ኢና እኮ ድጉል ፋሉል፣ ጸረ ፋሉል፣ ገለ መለታት ንበሃለሉ እኮ ካልእ ስለ ዝገበርና ኣይኮናን እኮ። ኣረኣእያና ኣብቲ ኣፈታትሓ ግርጭት ምስቲ ኣመራርሓ ይፍለ ስለ ዝነበረ፣ ዋላ ሳበ እውን ይኹን፣ ሳበ ሓደ ካብቶም ካብ ኩሎም ዝሓሸ ዝነበረ እዩ ብናተይ ሚዛን። ግን ኩሉ ግዜ ሳበ ከምዛ ኩዕሶ እዩ ዝቕላዕ ነይሩ ማለት እዩ። ብሸነኽ በዓል ኢሳያስ ይቕላዕ፣ ዳሕራይ ናብ ጀብሃ መጽእ፣ እንደገና ካብ ጀብሃ ይቕላዕ። በሉ ግበሩ እስከ ንስኻትኩም ዝበለ ሰብኣይ እዩ መወዳእታ እውን። ሳበ እንድሕሪ ብግቡእ ከነቕርቦ ኮይንና፣ ሕጽረታት ናቱ ክህልዎ ክእል ይኸውን፣ ግን እቲ ዓበይቲ ንሪኦ ነገር እንድሕሪ ድልዩ፣ ዋላ እውን ንዝምባሊኡ ኣብ ታሕቲ ጸቒጡ፣ ዋላ ቤተክርስትያን ንክርስትያን ስርሑ ኣነ ገንዘብ ክህበኩም ዝብል ሰብኣይ እኮ እዩ ኣብ ካርቱም። ስለዚ ዋላ እውን ኣብ ስዑዲ ዓረብያ ንሕና ካብቶም ዕሩኽትና ደኣ ኢና እምበር፣ ካብ በዓል ስዑዲ ዝረኸብናዮ ነገር፣ ዋላ ካብ ሃገራት ዓረብ፣ ካብ መንግስታት ዝረኸብናዮ ነገር የለን። ካብቲ ንሕና ንራኸቦም ሃብታማት ሰባት ጌርና ኢና ረድኤትና ነምጽእ እንዳበለ ዝዛረብ እዩ። ዋላ እውን ኣብ በዓል ስዑዲ ዓረብያ ሽምካ እንዳቐየርካ ዝኽየደሉ ዝነበረ፣ ናይ ክርስትያን ሽም ናብ ምስልምና እንዳቐየርካ ዝኽየደሉ ዝነበረ ይነግሩ ስለ ዝነበሩ፣ ገሊኦም ንኣሕዋትኩም፣ ጽባሕ ንግሆ ኣሕዋትኩም እዚኦም እዮም፣ ደቂ ዓድኹም እዚኦም እዮም፣ ንኣሕዋትኩም ከምዚ ጌርኩም ቪክቲማይዝ ኣይትግበርዎም ዝብል ዝነበረ ሰብኣይ እዩ። ስለዚ ባይ ሲቪላይዜሽን ክትሪኦ ከለኻ ንሱ ዝሓሸ ካብኣቶም ነይሩ። ኣብ ዓለም እውን ንሱ ዘይተዋግኦ ከሎ ሰውራ ኤርትራ ዕወት ከም ዘሎ፣ ጀብሃ እንተተዋግአት፣ ሻዕብያ እንተተዋግአት ከምዚ ጌርና ሓመድ ጌርና ኢሉ ኣብ BBC ኣብ ኩሉ እንዳኸደ ዝዛረብ ዝነበረ ሰብኣይ እዩ። ግን እንታይ ዋጋ ኣለዎ ጸኒሑ እንድሕር ኮይኑ ዝርዳእካ? ዋላ ንሕና እውን ኣእምሮና ከም ሓደ ቁስሊ ገይሮም ረድኡና ስለ ዝነበሩ ንሳበ ብኔጋቲቭ ንሪኦ ነርና። ድሕሪ ተመክሮ ኢና ክንፈልጦ ክኢልና ማለት እዩ። ስለዚ ንሱ እዩ እቲ ሽግር ዝነበረ ዝብለካ ዘለኹ። እቲ ትሕዝቶ ናይቲ መጽሓፈይ ናይ ዋጋ ዕዳጋ ትምህርቲ ይኸይድ ስለ ዝነበረ፣ ንዕኡ ዘቃልዕ ስለ ዝነበረ፣ ዋላ እውን ብቐጥታ ንሕመድ ናስር እውን ዝሓተትክዎ፣ ከምቲ ብቐዳማይ ዝበልኩኻ፣ እንታይ ክትገብሩ ኢኹም ከይድኩም፣ እንታይ ኢኹም ኣምጺኹም፣ እንታይ እዮም ኢሎምኹም ኢለ ዝሓተትክዎ፣ ኣይተረድኡናን ዝበለኒ እውን ንሱ ስለ ዝኾነ እዩ እቲ ጉዳይ ዝነበረ ማለት እዩ። እቲ ኩሉ ፈቐዶ መዓስከር ሕጂ ኩሉ ዳትስ ኢት ጎደሎ ፍታሕ ምቕባል ዝዓይነቱ ዳርጋ ዑፍ እኮ ፈሊጣቶ እያ እቲ ጉዳይ ነይሩ። ወዲእና ኢና ንሕና እኮ ሽዑ ጀብሃ ክትሰዓር ከም ምዃና፣ ጀብሃ ክትወድቕ ከም ምዃና፣ ፈርከሽከሽ ክትብል ከም ምዃና፣ እዚ ኩሉ ንሕና ተረዲእናዮ ኢና ሽዑ ኣብቲ እዋንቲ። ሽምና ተጻሒፉ ዝብለካ ዘለኹ እታ መጽሓፍ ምጽሓፍ ጥራይ፣ እታ ጥራዝ ዘቕረብኳ ዝኸልኣኒ ጥራይ ዘይኮነ፣ ሽምና እውን ናይቶም ትሕም ትሕም ንበሃሃል ኣብ 6 ወርሒ ሲ ዳርጋ ክልተ ሰለስተ ኮና ነታ ሆም ስግር ኢልናያ። ሽምና ተጻሒፉ ናብ ዓብደላ ልኢኾሞ። ዓብደላ ግን ካልእ መደብ ስለ ዝነበሮ ንዓና ዋላ ሓንቲ ኣይገበረናን ማለት እዩ። ከም ቀደም ተትኸውን ድላዮ ምገበረና። ሽዑ ግን ንሱ እቲ ለፍት ዊንግ ናይ ዕዮ ማሕበር ንሱ ክስታይ ገይርዎ ዓብሊልዎ እዩ እምበር ንሱ ምስ ሶቭየት ዩንዮን ተራኺቡ ንሃገራዊ ናጽነት ክሕድ እዩ ኢለ ኣነ ንዓብደላ ኣይኣምንን። ግን ተጋግዩ ካልኩሌሽን። ካልኩሌሽን ከኣ እንታይ እዩ? ይኺድ እሞ ሕጂ ሻዕብያ እሞ ትጥፋእ፣ ድሕሩ ዳሕራይ ንዕኡ ነርክበለን ኢሉ እዩ ካልኩሌት ገይሩ ንሱ። እዚ ስለ ዝገበረ ከኣ እዩ ዳሕራይ ካብ በዓል ትረኮር ታህዳይ ጀብሃ ምስ ኣተወት ጠንጢንዎም ዝሰዓበ ይስዓበን ኢሉ ንራሳ እዩ ዝኸደ። ስለምንታይ? It didn't work ንሱ ዝሓሰቦ። ከምታ G15 ዝኣሰሮም ኢሳያስ ዝገበሮም ድማ G ክንደይ ኢና ክንብሎም እቶም ናትና ድማ ኣብ ራሳይ ድማ ኣብታ ናቱ ቤት ማእሰርቲ እትይዎም ክቕጽል ዘይክእል ሓይሊ ስለ ዘይነበሮ ከኣ ፈኒዎም በብታራ ማለት እዩ። ስለዚ እዚ እዩ ነይሩ እቲ መንገዲ። ግርም፣ ኣብ ብዙሕ ቦታታት ጽሑፍ ዘርጊሕካ፣ ኢንተርቪውን ቀሪብካ ነርካ። ብ1981 ኣብ ሱዳን ኮንካ ዝገጠምካያ ግጥምታት ሓንቲ ካሴት ዓሺግካ ነይርካ። እዛ ካሴት እዚኣ ንዓይ ትማሊ ናይ 5 10 ደቂቕ ዝኸውን ኣስሚዕካኒ። ልቢ ትምስጥ ካሴት እያ። ነዛ ካሴት እዚኣ ክትስማዕ ኣለዋ ኢልካ ዝተገደድካሉ ምኽንያት እንታይ እዩ? እታ ካሴት እዚኣ ክስማዕ፣ ቅድሚኣ እሞ ንእሽተይ መለቀብታ ናይ ኣሕመድ ናስር ምናልባት ብቐዳማይ ክገልጽ ከለኹ፣ ምስ ናይ ወዲ ዓላዊ ኣዛሚዶም፣ ንኣሕመድ ናስር ሲ ምስ ወዲ ዓላዊ ከም ሓደ ዓይነት ገይረ ከም ዝመዘብክዎም ገይሮም፣ ከም ዘነኣእስክዎ ገይሮም ዝተሰምዖም ሰባት ክህልዉ ስለ ዝኽእሉ ተጋግዮም ክኾኑ ይኽእሉ እዮም። ጌጋ ድማ እዩ። ኣነ ንኣሕመድ ናስር ምስ ወዲ ዓላዊ ኣይኮንኩን። ንወዲ ዓላዊ ሓደ መረዳእታ እየ ኣቕሪበዮ፣ ምኽንያቱ ምስ ወዲ ወልዳት ከኣ እየ ኣወዳዲረዮ ንዕኡ። ንኣሕመድ ናስር ግን ምስ ሶቭየት እየ ኣወዳዲረዮ። ስለዚ ከም ኤግዛምፕል ዘምጻእክዎ ተቐያይርና ዝብል፣ ንሕና ሶቭየት ከረድኡና እዮም ጸዊዖምና እምበሪ፣ ንሕና ከነረድኦም ኣይኮኑን ጸዊዖምና ንዝብል ዝምድናዊ ኣዘራርባ እየ ኣምጺኤዮ እምበሪ፣ ንዓኣቶም ከመዓራርዮም ንኣሕመድ ናስርን ንወዲ ዓላውን ከም ዘይኮነ፣ እዚ ክበርሃሎም ኣለዎ። ክምዝምዙ እንድሕር ደልዮም ግን ክቕጽሉ ይኽእሉ እዮም ከምቲ ዝደለይዎ። ኦኬ። ኣብታ ዝሓተትካኒ ክኣቱ ግን፣ እታ ካሴት ከቕርባ ሕጂ ኣገዳሲ ኮይኑ ዝረኸብክዎ፣ ንዓና እዚ ሕጂ ዘሎ መድረኽ ሓድሽ ከም ዘይኮነ፣ ሽዑ ዝመጎትናሉ ከም ምዃንና፣ ሽዑ ጠጠው ዝበልናሉ ከም ምዃንና፣ ዋላ ተደፊእና ከለና፣ ዋላ ሱዳን ኣቲና ከለና፣ ንሃገራዊ ናጽነትና ጠጠው ከም ዝበልና፣ ንኽድዓት ናይ ዕዮ ማሕበር ከም ዘቃላዕና፣ ንዕኡ ትነግር ስለ ዝኾነት፣ እቲ ዝሰምዐ ህዝቢ ሕጂ ብቐጥታ ሬላቲቭሊ ዳርጋ ሓደ ከም ምዃኑ፣ እዚ ሕጂ ዘለናዮ መድረኽ ናይ ሽዑ መድረኽን ምእንቲ ክፈልጥ እቲ ህዝቢ ኢለ እየ እሞ፣ ስቕ ከም ዘይበልና፣ ተስፋ ከም ዘይቆረጽና፣ እዚ ኩሉ ዓመታት ከኣ እዚ ክንደይ ገይሩ ኣሎ? 38 or 39 years ዝገበረ እዩ። 1981 ክሳብ ሕጂ ሕሰብዎ። ነዊሕ ግዜ እዩ ሓሊፉ ዘሎ። ስለዚ ክሳዕ ክንደይ ንከታተሎም ከም ዝነበርና ዘመስክርን ሕጂ እውን እንተኾነ ዝኸድዑና እውን ሕጂ እውን ክህልዉ ስለ ዝኽእሉ፣ ዝጠልሙና ሕጂ እውን ምስ ኢሳያስ፣ ዋላ ምስ ኣብይ ኮሸምሸም ዝብሉ ሰባት እውን ሕጂ ከም ዘለዉ ኣብ ግምት ኣእቲና፣ እዚ መንእሰይ እዚ ንሕና ኢና ክንነግር ጥራሕ ኢና ንኽእል። እዚ ዘሎ መንእሰይ ግን ክዕጠቕ ኣለዎ፣ ዕጥቂ ክህልዎ ኣለዎ። ዕጥቂ ድማ ንሕና እቲ ታሪኽ ክንነግሮ ኣለና ማለት እዩ። እዚ እቲ ናትና ውራይ ክኸውን ዘለዎ እሞ፣ ካበይ ከም ዝመጻእና ክፈልጥ፣ ዝምድና ናይ ብቐዳማይን ናይ ሕጅን ድማ ክሪኦ፣ ኣበይ ከም ዘለና ክፈልጥ እሞ፣ ሕጂ እውን ዓጢቑ ክቃለስ። ጥራይ መንእሰይ ተለዓል ምባል ረብሓ የብሉን። ዕጥቂ ክህልዎ ኣለዎ። እቲ ዕጥቂ ድማ እቲ ታሪኽ ንሕና ንነግሮ ማለት እዩ እሞ፣ ብኡ ምኽንያት እዩ ሕጂ ኣገዳሲት ኮይና ስለ ዝተረኣየትኒ፣ ንዓኻ እውን ከም ሓበሬታ ዘቕረብኳ፣ ንስኻ ድማ ስለ ዝተቐበልካኒ የቐንየለይ ክብለካ ንእግረ መገዲ። ግርም እምበኣር፣ ብጽቡቕ ክስማዕ ትኽእል ተኾይና ዕድል ክበካ እየ። ክቡራን ሰማዕትና፣ እዛ ከምዛ ሕጂ ክብላ ዝጸንሐ እዩ፣ ክትስማዕ ኣለዋ፣ ኣድላይት እያ ስለ ዝበለ፣ ብጽሞና ንሓደ ፍርቂ ሰዓት ትኸውን ነታ ናቱ ቴፕ ክንሰምዓ ኢና። ብድሕሪኡ ኣብዛ ሕጂ ዝሃበላ መጀመርያ፣ ብዛዕባ እታ ጥራዝ ዝጸሓፋ እሞ ዝኸልከልዎ መሊስኩም ከኣ እዛ ሕጂ ትሰምዕዋ ንዕአን ንኽልቲኤን ርእይቶ ክትህቡ ዕድል ክበኩም እየ። ሓው ክፍለ፣ go ahead፣ ሕጂ እንተ ደኣ ተቐሪብካ ኾንካ። እሺ እምበኣር። ሰውራዊ ግጥምታት ኣለሊኹሞም ዶ? ተመክሮ ቃልሲ ውጹዕ ደርቢ ቀሪብካ ተመልከት ተዓዛቢ። ታሪኽ ዝምስክሮ ቅኑዕ ጉዕዞ ኣሰር ጀጋኑና እስከ ንሓዞ። ዝሓለፈ ታሪኽ ኣድቂቕካ ምውካስ ምንባር ጽቡቕ እዩ ዝያዳ ንምቅላስ። ተርክበሎም እኳ ናይ ቃልስና ተውሳስ። ከም ተኻወነለይ ውራይ ናይ ድኻታት፣ ከም ተበልዓለይ ጉዳይ ናይ ሃብታማት፣ ክልቲኡ ብላሽ ዘይኣተዎ ንቕሓት። ሓሰኻ ናይ ደምበ ኣበይ መሰረቱ፣ ኣብ ድኹዒ ደኣ እምበር ኣብ ጸጸር ዘይፈቱ፣ ግምጥልጥል ልማዱ ንሳ እያ ክእለቱ። ባህሪ ተበላጺ ፍጹም ዘይምሽፋን፣ ነጋዳይ ናይ ቃላት ዘረባ ምልማን፣ ኣብ ዝኾነ ቦታ እሺ ዝብል ኣማን። ኣለሊኹሞም ዶ ናይ ሓሶት ፈለስቲ፣ እንትሸው እዮም ዝብሉ ከይከዱ ስጉምቲ፣ ዘጋጊ የብሉን ባህሪ ተበለጽቲ። ከልድም እሞ ፍለጥ ኣታሕዛ ዕርፊ፣ ብድሕሪኡ ኸኣ ትወፍር ናብ ገርፊ። ሃንደፍ ኣይትላመድ ሸለውለው ናብ ጸድፊ። ባልዕ ቁርዲድ ሓፋሽ ናይ ቃልሲ ቁማጤ፣ ንዘይጠቅም ረብሓ ከቖልምጽ ዝተሸጠ፣ ካብ ሓቂ ዝሕባእ ድፉን ዝተዓብጠ። ቀባሕባሕ በሃሊ ብማዕዶ ሰንባዲ፣ ቀሊል ተገራዚ ሰንኮፍ ተቐያዲ መበላሸው ትሕዞ ፈንካሕ ነቓዕ ምጉዲ። ተመክሮ ቃልሲ ውጹዕ ደርቢ ቀሪብካ ተመልከት ተዓዛቢ ታሪኽ ዝምስክሮ ቅኑዕ ጉዕዞ ኣሰር ጀጋኑና እስከ ንሓዞ። ጸውዑለይ፣ ጸውዑለይ፣ ጸውዑለይ ኩሎም ዝተሰዱ መጎተ ነጋዶ ተጋሂዱ። ፋሕ ዝበልኩም ኣብ ዓለም ቁሊሕ በሉ ሎሚ ተረኺቦም እምበር ዝነስነሱ ስሚ። እቲ ቀዳድ ደብተሮም ገንጺልና ኣንቢብናዮ ኣብኡ ጸኒሑና ናይ ሕሹኽሹኽ ዕዮ። ኤርትራውያን፣ ኤርትራውያን ንቕሑ ተላዘቡ ልሳን ተበለጽቲ ዝብልኦ ኣንብቡ። ብትን ዘበሉኹም ነብሰ ጸርዮም ነይሮም ወርሓቶም በጺሑ ኣስተንፊሶም። ገለ ኣይነበሮምን ብዘይካ መንፋሕቲ ምትላል እዩ ነይሩ መሳርያ ሓሰውቲ። ፈንውሎም፣ ፈንውሎም ሰውራዊ መልስኹም ዕረ ይጥዓሞም ይበል መልእኽትኹም። ሃገር ዘስኣንኹም ቀደም ብዓንተቦ ካትም ንእሰር ኢሎም ናይ ገዛእቲ ሽቦ። ወኪል ሓፋሽ ኢልካስ ሽማግለ ደርጊ ኒው በል ውረድ ደይብ ኣበይ ዘሎ ሕጊ። ኣይትደልን ሓፋሽ ምስዚኣቶም ሌላ ሕማም ተላገብ እዩ ናይ በለጽ በሰላ። እምብዛ በዚሑ ተኾሚሩ ጸይቂ መንፊት ተእቲናሎም ስኢናሎም ሓቂ። ፈርጊ ተኸዲኖም ጉልባብ መታለሊ ግንጽል ተበልካዮም መዓት ቁስሊ። ሓፋሽ ኣስተውዕሎ ዙኽዙኽ ተበለጽቲ ድጉሪ ጥራይ እዩ የብሉን ክትርቲ። ጸውዑለይ፣ ጸውዑለይ ኩሎም ዝተሰዱ መጎተ ነጋዶ ተጋሂዱ። ውሒዶምኻ ድዮም? ውሒዶምኻ ድዮም ሰራዊት ናይ ደርጊ ኣኹድር ትመርጽ ህርዲጉዲግ ከም ኣድጊ። ሓገዝ ንጸላኢ ሓድሕድ ኲናት መዳኸም ሕልና በታኽ ምናት ልሳንካ ዝልክት ሕማም ሓናት። ዝወርድ ዘሎ መደረጋሕ መኣስ ውሑድ ኮይኑ ትረጋጋሕ ኣልቦ ሞሳ በከንቱ ትዝርጋሕ። ደምካ እንተነቐጸ ብመስዋእቲ ወይ ከቕጭጭ መስመር ተበለጽቲ እንታይ ግዳዶም ወይልኡ መዋቲ። ዘገርም እዩ ሕንቅል ሕንቅሊተይ ላም ዓበደት ጠፊእዋ ብተይ ደርጊ ኢልዋ ንስኺ ሰበይተይ። በዓል መን እዮም ኣታ መጣየቕቲ? ዋእ መን ከይከውን ብዘይካ ከሓድቲ። ሓሙ ሓማት ባዕሎም እዮም ወዳእቲ። ጽውጽዋይ ዘገርም ሓሳቦም መውዓል ውራይ ሕምባሻ ሓምቢሾም መእተዊ ገዛ ገለ እንተጠቐሞም። ውሒዶምኻ ድዮም ሰራዊት ናይ ደርጊ ኣኹድር ትመርጽ ህርዲጉዲግ ከም ኣድጊ። ኳኹያ ኳኹ ጸበል ደርጊ እንጣጢዕ በስቢስካ ምስክር ዘትርፍ ኣብ ኣስናንካ። እንደገና በቒላ ዝተኸልአት ዓንቀር ሓሶት እንተኾይኑ ታሪኽና ይመርመር። ቀደም ዝነቐጸት ሽባኻ ሓሰውቲ ለካ ማይ ኣስትዮማ ሓቢኦም ብታሕቲ። ንሕና ኣይንውክልን ባዕልኻ ትፈልጥ እንድዕልካ ኢሎሞ ናብ ድላይካ ወጥጥ። ሳናዱቕ ኩልና ተር ኢሉ ብማዕረ ቅራና ቅራና ሃሰስ ኢልካ ሕረ። ብዘይ መሪሕ ውድብ ኣይዕወትን ሰውራ በዓል ቤት ስኢኑ ወድዕነት ኤርትራ። እንታይ ኮን ኣልይዋ ናይ ሎም ፈደረሽን ኣግህድ ኣብልዋ ኣይትኹን ሽፍንፍን። ጭንቅኹም ንገሩ ሰብ ነብሰ ውሳኔ ሕሩይና ኮይኑ ሰውራ ብምስሌነ። ዝሓረኻ ምረጽ ካብ ቅጫ ካብ ጣይታ ኳኹያ ኳኹ ገይሮሞ ናይ ቆልዑ ጸወታ። ጠጠው እምበር ኢላ መራሲት መኪና በንዚን ተጻዒና ኣውቲስታ ስኢና። መን እዩ ምቁር ጅግና ስቴርሶ ዝኣሊ ማርሻ ዓቐብ ቁልቁል ዝፈላሊ። ጸበል ደርጊ እንጣጢዕ በስቢስካ ምስክር ዘትርፍ ኣብ ኣስናንካ። ዓይኒ በለጽ፣ ዓይኒ በለጽ መስመር ዝኸሓደ ኩሕሊ ይድፍደፍ ቁልዒ ከይሰደደ። ድምጺ ሓፋሽ መምዩ ዘይፈለጠ መን ክኣምኖ ዋርድያ ውሻጠ። ናይ 52 ዕዳጋ መን ኣምጽኣ ዝጨነወት ስጋ ኣበይ ድያታ ነይራ ተቐሚጣ እግሪ መሶብ ዝሰይሐት ጣይታ። ታሪኽ ሕተት ኣሎ ሓበሬታ ቀደም ተደርበየት መፈወንታ የግብእ በል ውሓስ ሕተቶም ጭብጢ የለን ዘንጊ ዘማጉቶም። ይብሉ ኣለዉ ይሓይሽ ንብርቂ ኣብ ፈራስ ዳስ ንመለኪያ ረቂ። እንተ ጎንደር ከይዶም እንተ ወሎ ኣብኡ ከይዶም ይጨፍሩ ኣውሎ። ንቑሩብ እዮም ክሳብ ዝፍለጡ ምዃን ስኳ ክንደይ ከይውጥጡ። መን ከቕርቦም ሃገሮም ዝሸጡ ሓኸለ ገዲፎም መዓናጡ። ዓይኒ በለስ መስመር ዝኸሓደ ኩሕሊ ይድፍደፍ ቁልዒ ከይሰደደ። ድምጺ ሓፋሽ መምዩ ዘይፈለጠ መን ክኣምኖ ዋርድያ ውሻጠ። መን እዩ ጠላሚ? መን እዩ፣ መን እዩ ካብ ቃልሲ ዝሃደመ ንመትከል ሓፋሽ ዝጠለመ? መትከል ጎኒጹ እቲ ናይ ሓፋሽ ዕላማ ምስ ጸላእትና ዝኣሰረ ጋማ ንሱ እዩ ሃዳሚ ሃገርና ዘዕመማ። ክንዲ ስምረት ሓዊ ዝረኩዐ፣ ሃንካስ ዕላምኡ ሰውራና ዝኸድዐ፣ ኣብ ድሮ ነጻነት ህዝብና ዘንብዐ። ስዉኣት ብጾት ሓንሳእ ተበራበሩ፣ ወዮ ዘንግኹም መጻንሒ ድዩ ነይሩ? ስዉእ ኣይውክሉን መትከል ዝሰበሩ። ሕቶ ነጻነት ኣየድልን ኢሎሞ፣ ንደርባዊ ጥቕሞም ቃልሲ ጠምዚዞሞ፣ ቅንዕና ሰውራና ንወሰን ደርብዮሞ። ዘይነቕሐዩ ነጻነት ዝብል ሎሚ፣ ተጋሂጹ ተደርብዩ ከም ዓጽሚ፣ ናይ ሳራ ጡብ ኣምጺኦም ስሉም ኣውቶኖሚ። ደው መን እስከ ሃዲሙ ኣታሊሉ፣ ጽሉል እንተዘይኮይኑ ዘይጥዑይ ሓንጎሉ፣ ዓሻ እኳ ይምልሶ ጽንሕ ኢሉ። መን እዩ፣ መን እዩ ካብ ቃልሲ ዝሃደመ፣ ንመትከል ሓፋሽ ዝጠለመ? ዕርቡን ክንደይ ሂብኩም፣ ጸያቕ ታሪኽ ዕሙስ መታለሊ፣ ዓቕሊ ጽበት ዘንባዕባዕ ባህሊ። ጉድኩም ተቐሊዑ ዕሉላት ለያቡ፣ የዕጽምቲ ስዉኣት ምስጢርኩም ረኺቡ፣ ናይ ውድቀት ዋንጫኹም በሉ ተረከቡ። ዓንገረር ተበልኩም ጭደራ በከንቱ፣ ዓበቕኩም ሕኸኹ ነብስኹም ሕተቱ፣ መድሃኒት የብልናን ንሸያጥ መሬቱ። ወይለከይ ዘይብሉ ጥሒልኩም ለብዘበን፣ ኣንታ ከምዚ ናትኩም ኣይተራእየን ገበን፣ እንዳኻ ገዲፍካ ጎረቤት ትልምን? ማሕለኻ ዘይብሉ ለካ ጸባስ ድፉእ፣ ኣንታ ብዘይ ጭብጢ ዘረባ እውን ጥፉእ፣ ናትኩምስ በይኑ እዩ ኩሉ ምሉ ክፉእ። ትልኽ ትልኽ ማለት ልሙድ እዩ ጥቓሞት፣ ጽልግልግ ዶ ኢልኩም ርሒቑኩም ሽመት፣ ንሱ እዩ እጃምኩም ውጽኢት ናይ ጥልመት። ኣብ ዕዳ ኣቲኹም ትብሉ ሃታ ሃታ፣ ክንደይ ዲኹም ሂብኩም ዕርቡን መጀመርታ? ዕዉር መራሒኹም ጸማም መሰነይታ። ጸያቕ ታሪኽ ዕሙስ መታለሊ፣ ዓቕሊ ጽበት ዘንባዕባዕ ባህሊ። ዝላ ሓንካስ ዓይኖም ቋሕ ኣቢሎም ዝደቀሱ፣ መሰል ናይ ህዝብና ዝገሃሱ፣ ታሪኽ ኣይፈቅድን ሕቶ ክምልሱ። ዝላ ሓንካስ ዶራን ተሓምበለ፣ ስጉም ዕዉር ደንበርበር ዝበለ፣ ተቐባሊ የብሉን ዝላ ሃላይ፣ መን ከጣቕዕ መን እልል በሃላይ። ኩሎም ሓደ ፈላይ ነይብሎም፣ ኣዋርቕ ኣፈረስ ረማዕ ኢሎም፣ ሰብ ገበን እዮም እንታዋይ ከልዕሎም፣ ሓደ ኣፉ መንደፍ ይቀበሎም። ዘረብኦም መቐሬት ስኢኑ፣ እምብዛ እምበር ሓሶት የጋንኑ፣ ዘስተውዓለ ኣግሂዱ ኮኒኑ፣ ድሕሪ ደጊም ዘይናቶም ምዃኑ። ከብዶም ተነፊሑ ሕሙም ጥንሲ፣ ኤህ ኢሎም ተምጽኡስ ፈርሰ መርሲ፣ ከብዲ በለጽ መዋረዲ ከርሲ፣ ነፈስ ነፈስ ኢልካስ ጥራይ ፈሲ። ዓይኖም ቋሕ ኣቢሎም ዝደቀሱ፣ መሰል ናይ ህዝብና ዝገሃሱ፣ ታሪኽ ኣይፈቅድን ሕቶ ክምልሱ። ሳርምኦም ተኻዕያ፣ ጸሓይ ዓሪባቶም ምድሪ መስያ፣ ድቦ ጨኒቕዎም ሳርምኦም ተኻዕያ፣ መኽደን ዕትሮ ስኢኖም ጥፍረርያ። እንታይ ክኸውን ሚዶ ንበረሓት፣ ክንዲ ቆብዕ ዕንጨይቲ ምሽማት፣ እዚኣስ ኣላታ ገለ ብልሓት። ግርም ሚዶ ናብ ጸጉሪ ዘይብላ፣ ሓናጢጥኩም ኣቑስልዋ ኩላ፣ መላእቲ ርእሲ ትኸውን በሰላ። ዙርያ ተኸዲነን ሓማውቲ፣ ነጸላ ዘይብሉ መኻድንቲ፣ ጠበቓ ስኢነን ተማጓቲ። መተልበቢ ዘይብሉ ጭንግዓት፣ መጎልበቢ ንእሽተይ መቕንዓት፣ ኣብ ርእሲ ሓዘነን ተወሳኺ ብኽያት። ውጽኢት ቃልስና መዛዘሚ፣ ፈደረሽን ድዩ ኣውቶኖሚ? ኣይንደልያን ትኾነና ሕርሚ። ውጹዕ ህዝቢ ስማዕ ዘረባና፣ ዋናጭል ሰሊኾን ከይዓማና፣ ፍሉጥ እዩ ወጅሃተን መራሒኤን ጋውና። ጸሓይ ዓሪባቶም ምድሪ መስያ፣ ድቦ ጨኒቕዎም ሳርምኦም ተኻዕያ፣ መኽደን ዕትሮ ስኢኖም ጥፍረርያ። ደዓሞት መሪጾም። ሸገርገር ኣመሎም ተበለጽቲ፣ ደዓሞት መሪጾም ካብ ምህርቲ። ብምስጢር ተሳልዮም ክሳብ ዓሚ፣ ስዒርዎም ደርጒሖሞ ሎሚ። ደጊም ተቓሊዖም እዮም ተለልዮም ብዕሊ፣ ቀምሽ ውሽጦም ወጺኡ ብላዕሊ። ሸበድበድ ልማዶም ወትሩ ስሕታን፣ መሶቦም ደርብዮም ናብ ምልማን። ሕቶ ሓፋሽ ምፍታሕ ስኢኖሞ፣ ዕጥቂ ጅግና ይፈታሕ ኢሎሞ። ብደም ዝዓበየት ኣውሊዕ ጅግና፣ ዕዳጋ ወሪዳ ሒደት ተሸኒና። ስቓይ ትሕዝቶኦም ወትሩ ቅርጸት፣ ውድን ጠፊእዎም ኣዝቢሎሞ ጽዕነት። ረቂቕ ዘፍትወሎም እንጌራ ቋሬጣ፣ ሃገር ቀላል ኮይናስ ንመሸጣ። ብሰንኪ ውሑዳት ግብሮም ዕንኪላሎ፣ ሓይልታት ናይ ሰውራ ይበታተን ኣሎ። ሕፍረት ዘፍትወሎም ተበለጽቲ፣ ድሮት ደርብዮም ትምትሞ ደለይቲ። ቀደም ክሓር ሕጂ ሕማም ኩሊት፣ ስግንጢር ስርሖም ጥንቅልዒት። ልቢ ግበር ሓፋሽ ካብዞም ተበለጽቲ፣ ደርጊ ይሓይሽ ዝብል ኣለዎም ትምህርቲ። ደርገፍገፍ ኣመሎም ጓሓላሉ፣ ደርጊ ኣድጊ ንሳቶም ዓላሉ። ሸገርገር ኣመሎም ተበለጽቲ፣ ጠዓሞት መሪጾም ካብ ምህርቲ። ዝረግአ ጸባ፣ መግቢ ሰውራውያን ሓቂ ዘረባ፣ ጠስሚ የውጽእ ዝረግአ ጸባ። መናፍሕ በለስ ኣይትቀበሎ፣ ረብሓ የብሉን ዘይጠቅም ኣውሎ። ሓፋሽ ተጠንቀቕ ኣይትበል ሕራይ፣ ከየጥልቑኻ ናብ ምዉት ቀላይ። ዕጡቕ ሰራዊት እሙን ሰጓሚ፣ ርኢኻ ርገጽ ዘይብሉ ሃሚ። ሰልሚ ከይከውን ሸኻ ዓዘቕቲ፣ ደገፍ ዘይብሉ እምኒ ብታሕቲ። ምልክት እርጋን ኣይኮነን ሽበት፣ ሓዳር ምስ ደርጊ ናይ ዓቕሊ ጽበት። ምጽላል ናይ ሰውራ ህዝባዊ ናሕሲ፣ ጉዕዞ ብንቕሓት ወሓለ ቃልሲ። ሕጂ እውን ዝግ በል ሞርጊ ኣይትምሰል፣ ከም ብዕራይ መጽረ ቀልባዕ ኣይትበል። ሕምብርቲ ዓውዲ ቀላሲ ተስታይ፣ ድሕነት ናይ ሰውራ ዘይህመል ብጻይ። መግቢ ሰውራውያን ሓቂ ዘረባ፣ ጠስሚ የውጽእ ዝረግአ ጸባ። ሕጂ እውን ስምረት፣ ሕጂ እውን ስምረት ሓይልታት ሰውራ፣ ንነጻነት ሓፋሽ ኤርትራ። ብርዒ ኣይኮነን ምሕንጣጥ ቀለም፣ ታሪኽ ሓፋሽ ዝፈሰሶ ደም። ሓይልታት ሰውራ ክንፊ ውጽዓት፣ ሓድነትኩም እዩ ታሪኻዊ መንፍዓት። ቅዲ ቃልስና ጸረ ባዕዳዊ ሓይሊ፣ ሰውራዊ ባእታ ዝፈልጦ ብዕሊ። ከቶ የለን መሰታ ስምረት፣ ቅድመ ኩነት እዩ ንነጻነት። ካድራት ሓፋሽ እንታይ እዩ ዕማምኩም? ቀዳማይ ዙርያ ሃገራዊ ድሕነትኩም። ኣብ መትከል ጽንዑ ንመትከል ተሰየፉ፣ ብስውር በለጽ ከይትቑለፉ። ኣይትባዕዝዝ ዕማምካ ለሊ፣ ጸረ መትከል የብልናን ዓቕሊ። ኣይስቆይ ገዓት ኣይጓል ኣይመርዓት፣ ሓዲግ ኣይኮነን ሞያ ስውኣት። ሰውራዊ ጅግና እንታይ ሓላፍነቱ? ማፋታት በለጽ ምዕባስ ኣብ ወቕቱ። ክምሰሉ ምልክት ሸቐጥ፣ ዕርፊ ነጻነት ኣትሪርካ ጽቐጥ። ዓፍራ ከይትረግጽ። ሓፋሽ ኤርትራዊ ዘረባ ይስምዓኒ፣ ዓፍራ ከይትረግጽ መሲሉካ እምኒ። ተፈታዊት ላሕሚ ተሓላቢት ላምካ፣ መንዚዑ ከይወስዳ ጸላኢ ካብ ኢድካ። ኣይህበኩምን እየ በል ዋላ ትኹን ማንካ። ሃገራዊ መሰል ናይ ህዝቢ ኤርትራ፣ ብሸፈጥ ከይወርሳ ደርጊ ዓምበርበራ። ተዓዘቦ ምስጢር ናይ ድኹም ፈኸራ። ኣመስኪርካ ኢኻ ኣርኢኻ ብሓይሊ፣ ጥሪት ከይተረፈት ገመል ኣድገ በቕሊ። ንሒደት መሃያ ኣይትግበረሉ ዓቕሊ። መደብ ዋጋ የብሉን ተመንዚዕካ ንእዲ፣ ኣይኣኽለናን በሎም ጎደሎ መኣዲ። ዕግባይ በል ብብረት ኣንጻር ጉጉይ ፍርዲ። ቆልዑትካ ወፊሮም ሓስእ ጓሰይቲ፣ ምርኩሶም ኣምሪሖም ኩሎም ኣረገውቲ፣ ንነጻነቶም እዮም ከፊሎም መስዋእቲ። ነገር ተበለጽቲ ዘብዘብ ጉያ ጉያ፣ ናብ ጸድፊ ገጾም እዮም ዘይብሉ ጽርግያ፣ ድዲት ነስንሰሎም መጽዒት ደም ሕብያ። ሓፋሽ ኤርትራዊ ዘረባ ይስምዓኒ፣ ዓፍራ ከይትረግጽ መሲሉካ እምኒ። ማይ ጸባ ዶ ይሓይሽ? ሰንኮፍ ተንበርካኺ ሒደት ረዓሚ፣ ማይ ጸባ ዶ ይሓይሽ ካብ ጠስሚ? ሕብስቲ ደርጊ ተቐቢሎሞ፣ ንጸላኢና ገስጋሲ ኢሎሞ፣ ይሓይሽ ኢሎም ዘይረብሕ ምጽዋት፣ ኣባሪዖሞ ናይ ሕድሕድ ኲናት። ን20 ዓመት ኣፍሲሱ ደሙ፣ ብጸሓይ ቁሪ ሕብሩ ጸሊሙ፣ ሰቲ ዘይብሉ ዳስ ተበለጽቲ፣ ይወረስ ይብል ናይ ዓዃይ ርስቲ። ጽሙድ ናውቲ ዝበታትኑ፣ መሰና ዝብሉ ሃገር ክዓኑ፣ ዓዲ ምስ ኣተዉ ሓፋሽ ብጻዕሩ፣ ሰኣን ቀላሳይ ዓውዲ በኺሩ። ዕሩቕ ክዳኖም ቀዳድ ስልመ፣ ዓርማም ደወሎም ናይ ሓሶት ዕድመ፣ ንጥቕሚ መን እዩ ናይ ሕድሕድ ኲናት፣ መዳኸም ሰውራ ሕማም ምሽማት። ሰንኮፍ ተንበርካኺ ሒደት ረዓሚ፣ ማይ ጸባ ዶ ይሓይሽ ካብ ጠስሚ? ክለሰ ሓሳብ ንሓፋሽ ምስ ሓቖፈት ነገራዊ ሓይሊ ትኸውን። ጥቕሲ እዩ። እታ ንሓፋሽ ክትሓቁፍ እትኽእል ክለሰ ሓሳብ እሞ ኸኣ ነገራዊ ሓይሊ ኮይና ድሕነት ሓፋሽ እተረጋግጽ፣ ንተበለጽቲ ኣይትጸዓደሎምን ጥራይ ዘይኮነስ፣ ዘይትምሕር ሴፍ ኮይና ንህልውንኦም ስለ እተሕጽሮ፣ ከም ቁርን ኣስሓይታን ይፈርህዋ። ምእንትኡ ድማ እዮም ካብ ሓፋሽ ክንጽልዋ ክሳብ ልዳት መቓብሮም ምስ ምድንጋር ዝጓዓዙ። ሰራዊት ሓርነት ኣንታ ጅግና፣ ተዛረብ ኣበይ ኢና በጺሕና? መልስ እንታይ እዩ ታሪኽና? ዋእ፣ ታሪኽናስ ታሪኽ ጀጋኑ፣ ዘበት ፈጺሙ ዘይዓኑ። ኤይ፣ ሎምስ ድማ ብስላዕ ጋዋኑ። ተጫራሪደ እንዴታ ኣብ ደንከል፣ ሰውራዊ ጉብዝናይ ንእንታዋይ ክዕደል? ኣይተዛበጥኩን ዶ ኣብ ምጽዋዕ፣ ኣብ ገጽ ፋሺ ጥይተይ ክውላዕ? ኣይተዛበጥኩን ዶ ኣብ ሰምሃር፣ ብጥይተይ ጎባጽ ክመሃር? ኣታ ኣየመስከርኩን ድየ ኣብ ኲናት ናይ መረብ፣ ፊደል ነጻነት ብጥይት ክንበብ? ክፈት እዝንኻ፣ ኣይበልኩን ድየ ኣብ ከረን ንቕድሚት፣ ኣመዝጊበ ወታእ ሰውራዊ ውጽኢት። እንታይ ደገረዮ ኣብ ሳሕል ንጸላኢ ዕጽድ ርፍርፍወ ከም መሸላ ጉንኢ። ከመይ ድዩ እታ ነይሩ ኲናት ናይ ኣቑርደት? ዋ ኣብኣ ከላ ድፍን ኣይንዑረት። ኪዱ ንጋሽ ውረዱ ንባረንቱ፣ ሰብ እንተሰኣንኩም የዕጽምቲ ሕተቱ። ኣይርስዑን ኣብኡ ስምረት ጎተቱ፣ ብኽልቲኡ ሸነኽ ለያቡ ሸፋቱ። ሓደ ከሓዲ ጥልመት ኣዘውቲሩ፣ ሓደ ሃዳሚ ምኽንያት ፈጢሩ፣ ናይ ሓድነት ጥይት ዝፈንጨሉ፣ ሰውራዊ ስምረታዊ መጥቃዕቲ ዘፍሸሉ። ግን ኣይቆረጽኩን ተስፋ ጅግና ተጋዳላይ፣ ቀጸልኩ ደኣ ንላዕላይ ንታሕታይ። ኪድ ንእምኒ ሓጀር ሕተታ፣ ሽምተን ኣስሄን ገሬን ንያታ፣ M1ን ኣብ ክሳደይ ገይረያ ኳሌታ። ድገም ሳሕል ሕተታ ነፍዓበት፣ ኣብ ኣፈን ከእቶ ተወርዋሪ ስበት፣ ሕለፍ ሕተታ ንናቕፋ፣ ኩሉ ትፈልጦያ ሓንቲ ነይተርፋ፣ ኣራባራብ ኮይኑ ወራር ተገፊፋ። ጋዕ በል ዘክር ውረድ ንተሰነይ፣ ብጥይት ከላሽን ብዶሽካይ ሃውነይ፣ ዓምባኽ ወራር ክብል ከምኡ ድዩ ታወይለይ፣ እንኩም ብረት ኣይፋለይ ኣይፋለይ። ኪድ ደይብ ሕኾር ንኸበሳ፣ ሕንትትል ከብለን ከም ሳልሳ፣ መቓብር ወራር ብግሬደር ሬሳ። ካብቲ ብዙሕ ሒደት ነጊረካ፣ ይቕጽሎ ኣለኹ ገና ከስዕበልካ። ግን ሕቶ ግን ሕቶ ኣሎ ዝሓተትካኒ፣ ኣበይ በጺሕና ዲኻ ዝበልካኒ? ከም ሓሳብ ከዳዓት እንተተወሲዱ፣ ነገር ተወዲኡ ነዲዱ፣ ባይቶ በለጽ ደይጸቢብ ይፍርዱ፣ ግን ጥልሽ ስርሑ ካብ ኣፉ ናብ ኢዱ። ግን ምስ ጅግና ህዝበይን ሓቀኛ ሰውራይን እንተተገዳዕኩ፣ ብተግባር ከዳዓት ደም እንተነባዕኩ፣ ታሪኽ መስዋእትነት ከይረሳዕኩ፣ ካብ መስመር በለስ ታሪኾም ሓረሮ ይምርሽ ኣለኹ ብዝያዳ ተመክሮ። ጉልሻ እንተተቐየረ ንጸብሒ ኣየምቅሮን፣ ሓሶት እንተበዝሐ ንሓቂ ኣይቅይሮን፣ በለስ እንተመልክዐ ንተቓላሳይ ኣየስድዖን፣ ኣእምሮ ዘለዎ ጽሉል ኣየምርዖን። ክምብል በለሞ ኣይፈሰሰን፣ ፈተና ድኹማት ኣይነገሰን፣ መሬት ጀጋኑ ኣሎ ኣይተወርሰን። እወ ተሃሲና ሓይልና ተሃሪሙ፣ ነቆላ እምበር ኛው ኣይበልናን ከም ድሙ፣ ድምጺ ጅግና ኣንበሳ ከም ቀደሙ። ኣይላሕተተን ከምቶም ዝጠለሙ። መዓስከራት ሰውራ ኣብ ዓለም ሰፍሐ ዛየደ፣ ስደት ጥፍኣት ዝሓሰብኦ በዓል ዕደ፣ ይዕጠቕ እዩ ዘሎ እቲ ናይ ቀደም ጓንዴ፣ ብንጹር ሕንጻጻት ዕላምኡ ሓደ። ኪድ ንኣሜሪካ ውቅያኖስ ሰጊርካ፣ ሓፋሽ ክትጠራነፍ ዝጸንሓካ፣ ወይለኻ ይብለካ ኣንታ ዝኸሓድካ። ዋእ ኢድካ ሃብ ሓዲግ ከይጠፋእካ። ምዃንስ እኳ ንስኻስ ኣይትውዕሎን፣ እዝኒ በለጽ ሓይሊ እምበር ሰላም ኣየስምዖን። ብረር ንኣውሮጳ እንዳዞርካ ሕተት፣ ጭርሖኡ ሕብረት እንተሎውን ክተት፣ ናይ ኣፍሪቃን እንካ ኣብ ጥቓኻ፣ ጠሊፉ ናእ ዘብል ዘይምሕር ማሕለኻ። ኣብ መሬት፣ ኣብ ባሕሪ፣ ኣብ ደሴት፣ መቓልሕ ሰውራና ክሳዕ ዓወት፣ ኣልቦ ወለቕ ዘለቕ፣ ናበይ ገጽካ ዘበት፣ ሰነፍ ንኽሕደት ክቕጽል፣ ጅግና ንዓኻ ክቕንጽል፣ ከዳዕ ክድዓት ዝኸጠጥዕ፣ ጅግና ንዓኻ ከቃልዕ፣ ሓደ ይሓይሽ ክብል ረፈረንደም ማለት ነጻ ምርጫ ተፈንፈነ ቀደም፣ ሓደ የለን ክብል ብእኡ ነይድምደም፣ መኣስ ንሱ ኮይኑ ዋጋ ናይ ንጹህ ደም። ኣብ መንጎኡ ጅግና ኣሰነፈ፣ ጸዲዱ ንቕድሚት ሓለፈ፣ ብልጭልጭ ዝብል ድሙቕ ብርሃን ዓይንኻ ዝደጉሕ ስመራግድ፣ ሰውራ ኤርትራ ህያውነቱ ኣረጋጊጹ ይምርሽ ኣሎ፣ ይበርቕ ይነጉድ፣ ጸላእቱ የነድድ። ኣበይ በጺሕና? ስምዓኒ፣ መሊሰዮ ዶ ትብልካኒ? እወ፣ ኣሕጺረዮ ሓያል ተሪፉኒ፣ ንግዚኡ ወድሓንካ ይኣኽለኒ። ግን ስቕ ዘብል ኣይኮነን ክቕጽለልካ ደኣ። ግዚኡ ንስቕ ዝጥይቕ ኣይኮነን። ቅኑዕ ታሪኽ ንሓሳዊ ልሳኑ ይዓጽፎ። ንኽፈልጥ ዝደለየ ንቑሕ ተዓዛቢ ግን ንኽመራመር መንገዲ ይኸፍተሉ። ፍለጥ። ምፍላጥ ደኣ እዩ ቀጻሊ እምበር ዘይምፍላጥሲ ሞቱ እንተርሓቐ እርጋኑ ኣይሓብእን። እወ፣ ኩሉ ረቂቕን ግሁድን ቅልጡፍን ሰለይን ወይ ከኣ ዘገም ኢሉን ደኣ ይኸውን እምበር፣ ካብቲ ዝነበሮ ደረጃስ ዕድሚኡ እንዳተለዋወጠ እዩ ዝኸይድ። ስቕ ኣይትበል፣ ስቕ ልማዱ ዝገበርዎ ይኸውን። እዚ በጺሕናዮ ዘለና ዘበን ወይ እዚ በጺሕናዮ ዘለና መድረኽ፣ መድረኽ ክድዓት ኮይኑ፣ መልክዑ ክቕየር ከሎ ብትሕዝትኡ ኣረጊት እዩ። እምበኣር ኩነታት እዚ በጺሕናዮ ዘለና ናይ ክድዓት ግዜ ክንጠቅስ ወይ ክንርዳእ እንተ ደኣ ኮይንና፣ ናብቲ ዝሓለፈ ታሪኽ ሰውራና ምልስ ክንብል ንግደድ። ቃል ናይ ኤርትራ ኸኣ ንሰምዕ። እዚ ድማ እቲ ብጉዕጸጻ ኣብ ኢድ መቑረንቲ መግዛእቲ ዝኣተናሉ ዘበን እዩ። እንሆ ሓድሽ ታሪኽ ትብል ኤርትራ፣ ንገለ ታሕቲ፣ ንገለ በሪኽ፣ ንገለ ጽቡቕ፣ ንገለ ፍሽኽ። ብጹዓት ደቀይ ኣንጸርጸሩ፣ ኣእምሮኦም ተናወጸ፣ ብሕርቃን ሰኸሩ። ላዕልን ታሕትን በሉ ኣዕገርገሩ። መኣስ ሕጂ ኮይነ ተዓሚጸ፣ ቀደም ደኣለ ተጓዕጺጸ። ገዛኢ ዝመሃዞ ከይተተኻሕሰ። እዘን ዝተበደላ ዝተገፍዓ ኣዒንቲ ብዙሓት እንተነብዓ፣ ንሱ ውጽኢት ከይፈተኻ መርዓ። መንግስቲ ሃይለ ስላሴ ብቐደሙ ዘይፍሉጥ እዩ ነይሩ ካብ ስሙ፣ ዋጋ ከም ዘይብሉ ተተርጒሙ። ዘይፈለጡ ይብሉ እዋይ ኣነ፣ ሕጂ መሲልዎም ዝተወሰነ፣ ዘይክስንከት እዩ ጸኒሑ ዝቕድም እንተጠሓነ። ኣነ ኤርትራ ንእሽቶ ኢትዮጵያ ዓባይ ኮይና፣ ኣብዚ እባ ንህለ ቅራና ቅራና፣ ኣልዕል ኣቢልካስ ናብ ጽቡቕ ምርሓና። ወረ ከመይ ኢላ እያ ኢትዮጵያ ትዓብየኒ? መዓስ ተወሊዳ እስከ ትንገረኒ። ናይዚኣቶም እኮ ኣነ ገሪሙኒ። ኣነ ቀጣን ኮይነ ንሳ ብርጉዲ ድያ? ብምንታይ ምኽንያት ካባይ ዓብያ? ከይወለድካስ ጓለይ ግርም ጉያ ጉያ። ኣደ ዝበሃል ድማ ኣምጺኣ። ንኤርትራ ወሊዳ። ምህዝ ፍጥር ዘይነበረ ዕዳ። ላምያ እተረኺባ ብተይወዳ። ቁኑዕ ዳኛ ዘይብሉ መጎተ። ተኣኪብካ ከም ድላይካ ዘተ። በትርኻ ልዕል ቁጽሪ ሓደ ክልተ። በትሪ ዘየምጽአ ሓይሊ ዘይብሉ። ኣይስማዕን ኢኻ ስቕ በል ተባሂሉ። ተፈሊዩ ይምለስ ተበዲሉ። እንዳ ጨቆንቲ ተሓጒሶም፣ እምብልታ ሃረሙ ድግድጊት ዓጢቖም፣ ዘይምርዓቶም ብሓይሊ ዘሪፎም። ሓዳር እያ ክገብሩ ወግዒ፣ ናይ ደስ ደስ ይቕርቡ ብልዒ፣ ረሲዖሞ ዘውረድዎ ግፍዒ። ነውሪ ዘይብሉ መንዚዖም ብሓይሊ፣ ልጓም ገይሮም ወጢጦም ከም በቕሊ፣ ስሒብካ ሰሓብካስ ንዕበሊ። ዘይመስል ሓዳር ትምስርቱ፣ ዘይትፈትዎም መርዓ ትጉትቱ፣ ዘይነብር መውስቦ ሸፋቱ። ኢሎም እዮም ኤርትራውያን ኣይከውንን። ኤርትራ ናትና እያ ፈጺምና ኣይንህብን። ሽፍታ ግን ኣይመስሎን ዘይፈልጥ እዩ። ኤርትራውያን ተዛሪቦም ኣቐድም ኣቢሎም፣ እቶም ዝቐበጹ ኩሎም ድሮ መሪጾም ንዕኦም ዝሕሾም። በዓል ንብረት ሃብቱ ካብ ዝግፈፍ፣ ታሪኹ ጸይቑ ካብ ዝጽረፍ፣ ኣንጻር ጸላኢኡ ካብ ሕጂ ይሰለፍ። ጎበዝ ዝተባህለ ዘፍቅራ ነዲኡ፣ ምኩርማይ ገዲፉ ኣብ ዝተደፊኡ፣ ይበገስ ካብ ሕጂ የበርክት ግዲኡ። ወሃብ ጸባ ኣይስኣን ማይ ጸባ፣ ገባ ጽቡቕ ኣይርከብ ጸበባ። ተለዓል መንእሰይ ግደፎ ዘረባ፣ እኹል እዩ እቲ ዝሞገትናዮ፣ ከም ዘይሰልጥ ቀደም ፈሊጥናዮ። ሕጂ ደኣ ንቐጽሎ ዕዮ። ብሓቦ ብስሓቦ ጉተቶ ነዊሕ ጌርና፣ ደጊም ይኣክል ደሓን ይሃበና፣ ሓይሊ ጥራይ እዩ እቲ ዘዋጽኣና። እንተ ኣበየ ብዘንጊ ፈቲንካ፣ ንሱ ምዃኑ እዩ እቲ ፖለቲካ፣ ሓይልኻ ተጠቐም እዩ ዝብለካ። ንሕና እሞ ንሰማማዕ ጥራይ፣ ፖለቲካን ሓይልን ብምስናይ። ወዲ ዝኣበየ ብግዲ ይብል ሕራይ። ሓቃቶም እዮም ከምዚ ክብሉ ደቀይ፣ ዝብላዕ ስኢኖም ተቐንጢጠ ወርቀይ፣ ዝወሃብ ዘይብለይ ጥራይ ኢደይ። ደቀይ ቆሪጽና ንተስእ በሉ፣ ሓደ ድሕሪ ሓደ ተኸተሉ፣ ሓይሊ ከም ዘዋጽእ ኣመኑሉ። ኣዴና ብሓይሊ ዝኸደት፣ ኣሕዋትና ዝጠፍኡ ብስደት፣ ሓራ ነውጽኣዮም ብጅግንነት። ብርስን ባሎንጋ ዓተር ሰበረ፣ ብሱል ጻዕዳ እኽሊ ምስ ጥረምረ፣ ለምለም ዓድና ዓዲ ኣታኽልቲ፣ ስምስም ምስ ንዩግ ዝኸውን ዘይቲ፣ ድዃን ዋላኻን ስዕበት መሊኡ፣ ኣየፍርን ኣይበለን ብዘይካ ዝርኡ፣ ለሚን ኣራንሺ ወይኒ ዘለላ፣ ንሕና ከለናስ ናይ መን ጉሒላ? ዕፉን መሸላ ጣፍ ስገም ስርናይ፣ ዋና ብኸፉ ናይ መን ሃዳናይ? ፍረ ዓድና ኣብ ሜዳ ኣብ ጎቦ፣ ንሕና ከለና መን ክቕንጥቦ? ሓያል እንተለ ማንም ውሒጣ፣ ኣጻብዕ ጅግና እንታይ ጨቢጣ? እዛ ሃብታም ሃገር ኣደ ኩላትና፣ ክትጻወተላ ክወስዳ ጓና፣ ወግዒ የብሉን ንሕና ብኸፍና። ምስ ሃብትና ካብ ንስእን ክብረት፣ ተደፊርና ካብ ንኽደን ሕፍረት፣ ደጊም ሓይልና እዩ ዝዕድግ ነጻነት። ሃብታም ዓድና ቆላ ምስ ደጋ፣ ምቹእ ኣየሩ ምስ ወይነ ደጋ፣ ከመይ ኢሉ ይወርድ ናብ ዕዳጋ? ሜዳን ስንጭሮን ንመላለሶ፣ ዓጽምና ይከስከስ ደምና ይፍሰሶ፣ ዝጠፍአ ንብረት ሓይልና ይምለሶ። ፈቖድኡ ደቂቕ ደርበ ሬሳና፣ መስዋእቲ ጀጋኑ ክንከፍለሉ ኢና። ክብረት እዩ መቓብር ምእንቲ ህዝብና። ጸሓይ ከይዓረበት ምድሪ ከይመሰየ፣ ክሳብ ግዜ ዓወት ኣበርቲዕና ንዕየ፣ ብደምና ንጽሓፎ ታሪኽ ኤርትራየ። ናይ ደም ጽሑፍ መን ይወዳደሮ? ንሌባ ዓማጺ መዋእሉ ይሕፍሮ፣ ንዝቃለስ ከኣ ዕዉት ተመክሮ። ዘቕንእ መሬትና ዓበይቲ ኣኽራናትና፣ ፈልፋሊ ዓይኒ ማይ ወሓዚ ፕላታትና፣ ክንመልሶም ይግባእ ብፍረ ቃልስና። ወላ እቲ ዘረባ ኣይቕዲ፣ ዘይውዳእ ምህርቲ ርሑስ ዓውዲ። ብሊዕካ ዘይጎድል መኣዲ። ደቀይ ተዛሪቦም ብእዋኑ ዘድሊ፣ ፈሊጦሞ ነይሮም ኣይገበሩን ዓቕሊ። ጎባጢ ዓማጺ ሓዳር ከም ዘይኣሊ፣ ኣብ ገዛ ኮፍ ኢልካ ካብ ትቕበል በትሪ፣ ሕመት መሲልካ ካብ ትቕይር ሕብሪ፣ ንሃገርካ ምቅላስ ዓቢ ክብሪ። ሙቐት በርቲዑና ረሃጽ የንጠብጥብ፣ ዛሕሊ እውን ይኹን ብቑሪ ነንቀጥቅጥ፣ ዝወረደ ይውረድ ነጻነት ክንረክብ። ጾምና ካብ ንሓድር ተመንዚዕና እኽሊ፣ ሸማጢጥና ንብላዕ ናይ በረኻ ቆጽሊ፣ ንኺድ ዙኽ ዙኽ ንበል ኣካይዳ በቕሊ። ቃልሲ ዝጅምሮ ግድን ኩሉ ኣይኮነን፣ ቅድሚ ሕጂ እውን ከምኡስ ኣይነበረን፣ ኣብ ታሪኽ ሕብረተሰብ ኣይተገብረን። ወላ እውን ሓደ እንተኾነ ንግዚኡ፣ ቆሪጹ ምስ ዝጅምር ንቕድሚት ደፊኡ፣ ደድሕሪኡ ይስዕቡ ርእዮም ዕላምኡ። ብገንዘብ ዘይግዛእ ወሪድካ ዕዳጋ፣ ደም ውጹእ ትሓትት ዝለዓለ ዋጋ፣ እሺ ኢሉ ተቐበሎ ናይ ሓባር ጸጋ። ኣርዑት ናይ ጸላኢ ኣብ ክሳዱ ኣልዒሉ፣ ጽዕነት ከቢድዎ ጽዖት ኣውጺእሉ፣ ዓቕሉ ጸቢብዎ ዕረፍቲ ዘይብሉ፣ ትንፋስ ሓጺርዎ ወትሩ ድፍእ ኢሉ። ዓይኑ እንዳረኣየ ሃብቱ ተሰሪቑ፣ ዘስካሕክሕ ንብዓት ኣዒንቱ ደቒቑ፣ ጻማ ዘይርከቦ ቆርበቱ ረቒቑ፣ ብምሒር ጭቆና ኣዕጽምቱ ሓቒቑ። ጸዊዕካ ዘይሰምዕ ኣእዛኑ ጸሚሙ፣ ቁሊሕ ጨኒቕዎ ዓይኑ ተገሲሙ፣ ዝብላዕ ስኢኑ ኣካሉ ደኺሙ፣ ከብዱ ተቐቢጡ ተወዲኡ ደሙ። መሪርዎ ናብራ ዒደር ጥዒምዎ፣ መተርከስ ጎረሮ ምራቕ ነጺፍዎ፣ ምድሪ ብብርሃኑ ጽልግልግ ኢልዎ፣ ምእታው ኣዳራሹ ማዕጾ ጠፊእዎ። መሰሉ ስኢኑ ተገፈ ቆርበቱ፣ ስግኡ ፈንፊኑ ቆሲሉ ሸቲቱ፣ ክጭድር ጀመረ ከስምዕ ኣውያቱ፣ ድምጺ ካበይ ትምጻእ ጎረሮ ላሕቲቱ። መፍትሒ ስኢኑ ምስ ኣጽበበ ዓቕሊ፣ ሽዑ ተረድአ ሓይሊ ከም ዘድሊ፣ ህይወቱ ከፊሉ ነጻነት ክደሊ፣ ቆሪጹ ጀመረ ብረታዊ ገድሊ። ብገንዘብ ዘይግዛእ ወሪድካ ዕዳጋ፣ ደም ውጹእ ዝሓትት ዝለዓለ ዋጋ፣ እሺ ኢሉ ተቐበሎ ናይ ሓባር ጸጋ። እዚ እዩ ተባሂሉ። ጽዋዓት ይብል ዝመረሸ። ውጽዓት ይኹንኩም ብስራት፣ ዘክርዋ እዛ ዕለት ብስርዓት፣ ሓደ ኢላ ዝጀመረት ብረታዊ ቃልሲ፣ ንሕቶ መግዛእቲ ክትረኽበሉ መልሲ። ብዝያዳ ማሪኹኒ ፍቕሪ ናይ ሃገረይ፣ ተቓለስ ኢሉኒ ሃልሃል ኢሉ ብልበይ፣ ጀማሪ ደኣ እምበር ኣይኮንኩ ፈጻሚ፣ ኣለዉ ሰዓብቲ ዝኽተሉ ትልሚ። ኣይፈቐደን እግረይ ክረግጽ ኣብ ረመጽ፣ ምጻሩ ኣይከኣልኩን ንቐጻሊ ዓመጽ፣ ድሕሪ ደጊም ኮይነ እየ ጽኑዕ ተቓላሳይ፣ ብጻይ ከኣ ይበሃል ዝኽተል ዕላማይ። ኣቦይን ኣደይን ብፍጹም ኣይትብከዩ፣ ንኹሉ ገዲፍኩም ዕላማይ ረኣዩ፣ ሓዘን ኣይትረኣዩ ኣሓተይ ኣሕዋተይ፣ ምጥፋእ ኣይቁጸርን እዩ ቃልሲ ንሃገረይ። ተጋዳላይ ኮይነ ዕላማይ ኣነጺረ፣ ኣብ ጎነይ ዝስለፍ ርእዮ ብማዕረ፣ ክምልስ ተበጊሰ ዝተወርሰ ሃብቲ፣ ገዛይ በረኻ እዩ ሓጋይ ምስ ክረምቲ። ብፍላይ ነዝማደይ ኣይኮንኩን ወጺኤ፣ ንድሌት ብዙሓት እየ እንተተሰዊኤ፣ ወጽዓ ናይ ውሱናት መኣስ ኣሕዚኑኒ፣ ድሕነት ናይ ሓፋሽ እዩ ንዓይ ዘድልየኒ። ንዓሌት እውን ኣይኮንኩን ኣነ ዝቃለሶ፣ ንኽብሪ ጉጅለ ዘይመልኡ ሲሶ፣ ትርጉም ናይ ምቅላስ ኣይኮነን ንሽመት፣ እዚ እሞ ጌጋ እዩ ናይ ኣእምሮ ድኽመት። ንወገን እውን ኣይኮነን ናተይ ምክልባት፣ ፍቕሪ ናይ ሃገር እዩ ንጥቕሚ ብዙሓት። ሓሲበ ወጺኤ ኣይኮንኩን ብወዝቢ፣ ብትግሃት ክቃለስ ስለ ውጹዕ ህዝቢ። ንሃይማኖት ኣይኮንኩን ናይ ብሕቲ እምነት፣ ነጻነት ሓፋሽ እዩ ሃገራዊ ክብረት። ዕላማይ ነጺረ ዘሰጉመን እግረይ፣ ነዚ ዝኣመነ ይከተል ኣሰረይ። ክጋገ ይኽእል እየ ኣብ ዘርእዮ ጻዕሪ፣ ዘጽርፈኒ ኣይኮነን ብምዃነይ በኹሪ። ሸተት እንተበልኩ ከይተፈለጠኒ፣ ናብ ቅኑዕ ክምለስ ኣይፋልካን በሉኒ። ክእለት ጎዲሉኒ ተፈጸምኩ ጌጋ፣ ናይ ቃልሲ ኣስከሬን ኣልብስዎ ስጋ፣ ጀማሪ እንዳልኩ ፍጹም እየ ኣይብልን፣ ሰሪትካ ምግዳፍ እዩ ቤት ኣይበሃልን። ዓቕመይ ኣበርኪተ እንተጎደለኒ፣ ኣረምቲ ስለ ዝትክኡ ብዙሕ ኣይሓዝኒ፣ ናይ ሓፋሽ ቃልሲ እዩ በይነይ ዘይውንኖ፣ ሰፊሕ እዩ ቀላዩ ናይ ብዙሓት መስኖ። ርግጽ ክህልዉ እዮም ሓያሎ ተበለጽቲ፣ ኣጽቢቦም ዝሓስቡ ንበይነይ በሃልቲ፣ ድሌቶም ዘይረኸቡ ኣብ ገዛ ዝጸገሞም፣ በረኻ ዝወጹ ብፍላይ ንጥቕሞም። ሽመት ዝህንጠዩ ጸረ ተቓላሳይ፣ ምእዛዝ ቋንቋኦም ውጹዓት ምህሳይ፣ ብንብላዕ ንበለጽ ኣለዉ ዝግዝኡ፣ ምድሓርሓር ስሞም ገስገስቲ ዝጸልኡ። ንሳቶም እዮም ወገን ዓሌት ዝብሉ፣ ሃይማኖት ኣውራጃ ኢሎም ዘታልሉ፣ ኣማዕድዮም ኮፍ ዝብሉ ካብ መኣዲ ቃልሲ፣ ምእላም ክጥዕመሎም ንኣሕዋት መባኣሲ። ተቓላሳይ ኩሉ ተንበርኪኹ ኣብ ድላዮም ከይዶም የውደኽድኹ። ገጥምኹም እዮም ኮታ ደሓር ተርክቡሎም። ክትምንጥልዎም መታን ወንጭፍ ቅወድሎም ኢሉ ቀቢጹ ተበገሰ፣ ናይ ቃልሲ ምልክት ተኮሰ። ብርሃን ሃበ ባና ተወልዐ፣ ራዕዲ ናይ ጸላኢ ተሰምዐ። ኤርትራዊ ኩሉ ተላዕለ፣ ደገፎ ንሱውን ቀጸለ። ተሰዊኡ ዶ? ተቓላሳይ ይስዋእ፣ እቲ ቃልሲ ግን ይቕጽል። ብዓቢ ቆራጽነት ዝወጸ ናብ ሜዳ፣ መሪጹ ዘፍቀረ ንሃገሩ ዝያዳ፣ መስዋእትነት ዝሓረየ ታሪኻዊ ዕዳ። ብሓይሉ ንኽገጥም ብዘለዎ ክእለት፣ ካብ ሒደት ትሕዝቶ ዕላምኡ ዓወት፣ ውፉይ ንሃገሩ ውናይ ህዝቢ ክብረት። እሾኽ ተወጊኡ በጸሓይታ ነቒዑ፣ ጸራሞ ዓል ትንፋስ ንእሽተይ በሊዑ፣ ከብዱ ሸጥ ኣቢሉ ዝቃለስ በርቲዑ። ጸጊቦም ዝሓድሩ ኣይገርሞን፣ ጽቡቕ ዝኽደኑ እውን ኣየሕስቦን፣ ንበይንኻ ጣዕሚ ኣይደግፎን። ሃሰስ ኢሉ ዝጓዓዝ ጸላም ተኸዲኑ፣ ዘይሓሰቦ እውን ኣብ ዘይሓሰቦ እንዳኣተወ ኣብ ገረብ ጠኒኑ፣ ኣብ ዕርቃን ይኣቱ ይቕደድ ክዳኑ። ስራሕ ኢሉ ዝኸይድ ሓቢኡ ትንፋሱ፣ ዓሻ ከይርከብ ምናልባት ዝሕሱ፣ ናይ ናቱ ዘይኮነስ ህዝቢ ከይድምሰሱ። ኣኽላባት ክሃድንዎ ተቖጺሩ ማንቲለ፣ ኣሰሩ ዝድምስስ ምእንቲ ከይልለ፣ ፈሊጡ ዝኣተዎ ከይተወላወለ። ንቕርማሕ ዝበለት ጽን ክብል ተጨኒቑ፣ ዕፉን እንተበረረት ዝጥምት ኣርሒቑ፣ ስኽፍታ ዘይፈልጥ ወርትግ ተጠንቂቑ። እምኒ ተተርኢሱ ሓመድ ተነጺፉ፣ ምስ ጥሚት ከብዱ ዘይረኸበት ኣፉ፣ ኣሚኑ ዝተበገሰ ቃልሲ ተወሊፉ። ዝብላዕ እንተተረኽበ ዘይፈቱ ንበይኑ፣ ዝኣምና ብረቱ ኣቐሚጡ ኣብ ጎኑ፣ ብወዝቢ ዘይኮነስ ጥንቁቕ ብምዃኑ፣ ኣብ ሜዳ ኣብ እምባ ኣብ ስንጭሮ ሩባ፣ ምእንቲ ነጻነት ውፉይ ንጸበባ። ብሓጋይ ምስ ሙቐት ብኽረምቲ ዛሕሊ፣ ዝመጸ እንተመጸ ኣጆኹም በሃሊ፣ ዝያዳ ተሸጋሪ ንብጾት ዝሓሊ። ላዕልን ታሕትን ኢሉ ድኻም ከይረኣየ፣ መግዛእቲ ባዕዳውያን መምዩ ዘለለየ፣ ጭቆና ፈንፊኑ ቃልሲ ዝሓረየ፣ ዕጡቕ በዓል ሓቦ ፍጹም ዘይብል ፈጥፈጥ፣ ዘይታለል ጎበዝ ብሓሶት ዘይልወጥ፣ ህዝቢ ብገንዘብ ዘይሽየጥ። ሓለዋ ናይ ህዝቡ ክኸውን ዝወጸ፣ ድፍረት ተዓጢቑ ሓዊ እንዳረገጸ፣ ውሕስነት ናይ ሓፋሽ መስዋእቲ ዝመረጸ። ንጹህ ሃገራዊ መዓልቱ ኣኺሉ፣ ብትብዓት ተቓሊሱ ዓቕሙ ዘፍቀደሉ፣ ለበዋ ገዲፉ ነቶም ዝቕጽሉ። ለበዋ፣ ይኸይድ ኣለኹ ከም ዘይትረኽቡኒ፣ ግን ቅድሚ ምኻደይ ጽን ኢልኩም ስምዑኒ፣ ክትፈልጥዋ ዝግባእ ሓሳብ ኣላትኒ። ቃልስና ንውጹዕ ስምና ተጋደልቲ፣ ክንጽዕር ይግባእ ለይቲ ምስ መዓልቲ፣ ነፍሲ ወከፍ ይኹን ድሉው ንመስዋእቲ። ኣብ ዓውዲ ጅግንነት እንተተሰዋእና፣ ኣብ ታሪኽ ይቕረጽ እቲ ክቡር ስምና፣ ዘለኣለም ንዝከር ዳርጋ ከም ዘለና። ግቡእ እንዳፈጸመ ምስ ዝስዋእ ብጻይ፣ ኣብኡ ተደፊእና ኣየድልን ምብካይ፣ ጉዕዞና ንጠምት ዕላማና ንርኣይ። ዘሰንብድ የብሉን ዘተባብዕ እምበር፣ ስሙ ብምዝካር ክቡር ሬሳ ንቕበር፣ ዕላምኡ ንቐጽል ሰልፍና ንሕበር። ንሱ እንተኸደ ንሕና ንቕጽሎ፣ ተጋዳላይ ይስዋእ እቲ ቃልሲ ግን ኣሎ፣ ብግዜና ኸኣ ንሕና ንኽተሎ። ኣስፊልናሉ ደኣ እምበር ገና ኣይበጻሕናዮን፣ ውራይ ብዙሓት እዩ ሒደት ኣይክእልዎን፣ ጽባሕ የርክብሉ ሕጂ ኣይፈለጥዎን። ንነጻነት ሃገሩ ክቃለስ ዝደለየ፣ ወዲ ኤርትራ ናባኹም ዝጎየየ፣ መርሓባ በልዎ ሓደራኹም ሃየ። ኣሚኑ ዝመጸ ክእለቱ ከወፊ፣ ምእንቲ ሃገሩ ንውጽዓት ትርፊ፣ ማዕረ እዩ ከማኹም ደው ይበል ኣብ ሰልፊ። ኣብ ልዕሊ ብጻይኩም ተንኮል ምስ ትኣልሙ፣ ክሒድኩም በደል ምስ እትፍጽሙ፣ ዕላማኹም ይበላሾ ይቕይር እውን ስሙ። ኣብ ነንሓድሕድኩም ግፍዒ ምስ ዝግበር፣ ተጋዳላይ ስምኩም ትርጉሙ ይቕየር። ኣብ ውሽጢ ህዝብኹም ሕንፍሽፍሽ ይፍጠር። ብዙሕ ዝብሎ ነይሩ ግን ግዜ ይረኸበን፣ ሓጺሩ ምኸሮም ድሕሪኡ ይደንጉየን። ጅግና ጀማሪ ቃልሲ ተፈልዮም ናይ ውጽዓት ሓበን። እዚ እምበኣር ተኻሒዱ። ኦኬ። ተወዲኣ። ግርም፣ ግርም። ኢንፋክት፣ እዛ ካሴት እዚኣ 40 ዓመታ ገይራ። ሓርበኛ በዓልቲ ቤትካ ነዚኣ ባዕላ ዝዓቀበታ ብጣዕሚ ምስጋና ዘቕርበላ። ኢንፋክት፣ ካብቲ ናትካ ድምፂ እዚ ኣብ ቴፕ ን40 ዓመት ገብር ዝተቐርፀ ክሊር ይስማዕ። ኣሜዚንግ እዩ። ለበዋ ትብል ኣብዚ መጨረሻ፣ ሓርበኛ ተጋዳላይ ኩሉ፣ የስ፣ ለበዋ ገዲፍ እዩ። እዚ ለበዋ እዚ ንስኻ 40 ዓመት ገብር ተላቢኻዮ። ሕጂ ኸ እቲ ለበዋ ኣብ ግብሪ ክነተርጉሞ ክኢልና ዶ? እንተዘይክኢልና፣ ክሳብ ሕጂ ደንበ ተቃውሞ ካብ 81 ጀሚረን ዕንክሊል ዘብለን ዘሎ ምኽንያት እንታይ እዩ? ካብዚ ንስኻ ዝሃብካዮ ትምህርቲ ንበሎ ዓቢ ትምህርቲ ዝበልጽ ምዕዶ የለን። ነዚ ኣብ ግብሪ የተግብሮ ኣለዋ ዶ ይመስለካ? እንተዘይኮይኑ እንታይ ኮን ሸንኮተት ዘብለን ዘሎ? እወ፣ ጽቡቕ ሕቶ እዩ። ልክዕ እቲ ንዕኡ ከስምዖ ኢለ ክስታይ ዝበልኩ ዝደፋፋእኩ እውን፣ እዚ ዘለናዮ መድረኽ ንምምዛኑ ምእንቲ ክጥዕመና እዩ። ቅድሚ ሕጂ ነዚ ሲ ብግዜ ይቕየር ኣሎ እምበር፣ እቲ ስንፍናና ንዕኡ ዝመስል ኣብ ቦትኡ ስለ ዘሎ እዩ። ደንበ ተቃውሞና ኣብኡ ዝርከብ ተቓላሳይ ተመክሮ ስለ ዝወሓደ ኣይኮነን። ዝኣክል ዝመስል ተመክሮ ኣለዎ። ግን ከምዚ ንብሎ ዘለና ካብ ታሪኹ ክመሃር ድልውነት ስለ ዘይብሉ፣ ንታሪኹ ክጥቀመሉ ኣይከኣለን። እዚ ስለ ዝኾነ ከዓ እዩ ንሕና ክልተ ጸገም ተሰኪምና ንኸይድ ዘለና። ሓደ ጸገም እቲ ፍሉጥ ናይ ኢሳያስን ጉጅልኡን ጉዕዞ ንሪኦ ዘለና እዩ። እቲ ካልእ ጸገም ግን እቲ ኣብ ውሽጥና ዘሎ ብዛዕባ ነብስና ዘይምፍላጥ እዩ ማለት እዩ። ስምረት ካብ ዝበሃል ሰውራ ኤርትራ ካብ ዝጅመር ወይ ከዓ ኣባሓጎታትና ካብ ምስ ጀመርዎ እዮም፣ ብዘበን ጥልያን ምስ ጀመርዎ እዩ እቲ ጉዳይ። እታ ሕቶ ሓንቲ እያ። ንዓ ግን ኣብ ዝተፈላለየ መድረኻት ክንበቕዓ ኣይከኣልናን። ዝተፈላለዩ መደናገርቲ ድማ ክጻወቱልና ይነብሩ ኣለዉ ማለት እዩ። ሕጂ ድማ ድሕሪ ነጻነት ኤርትራ እዚ ኩሉ ደምሲስና ከም ዝረኣናዮ ምስ ኣተና ዓዲ እውን ብውሽጢ ዘሎ ኣመራርሓ ይኹን ብግዳም ዘሎ ኣመራርሓ ድማ ሕጂ ከዓ ነቲ ሕቶ ክምልሾ ኣይከኣለን። ነቲ ሕቶ ስምረት ክምልሾ ኣይከኣለን ማለት እዩ። 27 ዓመት፣ 28 ዓመት እንተ ደኣ ኢሳያስ ተጻዊትልና ኣብ ዓዲ ዲክቴተር ኮይኑ፣ ንሕና ድማ ልክዕ ቁም ነገር ክንገብር ኣይከኣልናን 27፣ 28 ዓመት ማለት እዩ። እዚ ድማ ስንቂ ክኾነና ኣይከኣለን ታሪኽና። ብኡ እያ ንሕጂ ነቶም ዝመፁ ዘሎ ወለዶ ስንቂ ክንህቦም ኣለና፣ ካብኡ ክብገሱ። እንድሕር ስንቂ ደይብልካ ተበጊስካ፣ ሓረስታይ ክወፍር ከሎ ኣብ ሳንጡ ጣይታ ድዩ ቅጫ ድዩ ኣብታ ሳንጡ ሒዙ ብትሽትሹ ይኸይድ ማለት እዩ። ተጋዳላይ ድማ ስንቁ ታሪኽ እዩ። ዋላ ሓንቲ ኣይኮነን። ተቓላሳይ ካልእ ቅጭኡ፣ ጎጉኡ ገለመ ድዩ ታሪኽ እዩ ማለት እዩ። ነዚ ዘስተናዕቕ ህዝቢ፣ ምሁር ህዝቢ መዓት ኣለና ሕጂ። ንጸላዩ ፈልዩ ዘይርኢ ከም ስርዓት ቀቢጹ ዘይምጉት መዓት ኣለውና። ዋላ ምሁራት ዋላ ዘይምሁራት ማለት እዩ። ታሪኽ ዘይመሃሮም ገና፣ ካብ ታሪኽና ገና ዘይተምሃርና ማለት እዩ። ሕጂ እውን ሓደጋታት እንተ ብታሕቲ እንተ ብላዕሊ ክገጥመና ዝኽእለሉ መድረኽ እዩ፣ ከምቲ ቅድሚ ሕጂ ዝገጠመና። ሕጂ እውን ከም ስርዓት ዓጢቕና እንተ ደኣ ዘይመጒትና፣ እዚ ክንገብሮ ንኽእል እንድሕር ኣግሂድና ጸላእትና ኮፍ ደይቢልናዮም ኣብ ቅድሚት እሞ፣ እቶም ዘድልዩና ከዓ ነፊና ቀባጻት፣ ቆራጻት ተቓለስቲ ክንቀርብ እንተ ደይክኢልና ኣብ ሸንኮል ኢና ክንነብር ማለት እዩ። እዚ ሕጂ ዝጅመር ዘሎ ሕጂ ንኣብነት ድሕሪ ክንደይ ምብርባርን ድሕሪ ክንደይ ላዕልን ታሕትን ንስመር ይበሃል ኣሎ። ጽቡቕ፣ ጽቡቕ። እዚ ደንበ ተቃውሞ ውድባት ኩለን ክንሰምር ኢና ክብላ ከለዋ ንሕጎሰሉ ነጥቢ እዩ ማለት እዩ። ግን ኳሊቴቲቭሊ ዲፈረንት ብዝኾነ መንገዲ፣ ዓይነታዊ ለውጢ ብዘለዎ መንገዲ እዩ እምበር፣ ወንጮ ተገምጠልካዮ ወንጮ ጌርካ ዘይምትእምማናት ኣብ ውሽጡ ዝኣተዎ እንዳኾነ ጌርካ ክትከይድ ኣይትኽእልን። ከም መስርሕ መጠን ኢና ከነቐምጦ። ቅድመ ግንባር ናትና መን ከም ምዃኑ ክንፈልጥ ኣለና። ኣብ ማእኸል ዘለና በዓል መን ከም ምዃንና ክንፈልጥ ኣለና። ድሕረ ግንባር ናትና ከዓ መን ከም ምዃኑ ክንፈልጥ ኣለና። ድሕረ ግንባር ኢና ክንከውን ንኽእል በዓል ንሕና ሕጂ እቶም ናይ ቀደም ዝነበርና ጽቡቕ ንግበር ሕማቕ ንግበር ብዘየገድስ መኸርቲ መዓቲ ክንከውን ኣለና። ተወዲብካ ስምረት ክበሃል ከሎ ሕጂ ናይ ደንበ ተቃውሞ ተወዲቡ እንታይ እዩ ክገብር? ንበዓል መን እዩ ቅድመ ግንባር ክገብር? ምኽንያቱ ካብ ጉይ መዓልቲ ክሳድ መሓዝ ዝበሃል ዘረባ ኣሎ። ንሕና እቲ ቀደም ኣብቲ ዝነበርናሉ ግዜ ክንቃለስ ከለና መንእሰያት ነርና ማለት እዩ። ሕጂ ኣረገውቲ ኮይንና ሽማግለታት ኮይንና ማለት እዩ። ሕጂ ዘሎ መንእሰይ ከ ኣሎ። ቅድመ ግንባርና መንእሰይ ከም ምዃኑ ክንፈልጥ ኣለና። እዚ ግን፣ እዚ ቅድመ ግንባር ዘሎ መንእሰይ ግን ስንቂ የብሉን። ንሕና ሕጂ ኣነ እየ ዝበለ ተባዕ ታሪኹ፣ ካብ ታሪኹ ድመሃር፣ ደው ድብል፣ ኣብ ሓቂ እዩ ኣቦ ክበሃል ዝከኣል፣ ስንቂ ክበሃል ዝከኣል ነዚ መንእሰይ ዘስንቆ። ታሪኹ ዝሓብእ ግን ሕጂ እውን ክትኣምኖ ስለ ዘይትኽእል ብሽም ተኣኪቡ፣ ብሽም ኮንፈረንስ ጌርና ኣይኮነን። ኮንፈረንስ ጌርካ እንታይ ኢኻ ክትብል? ገለ ገለ ሕጂ ዝረአ፣ ትከታተሉ እንተኾንኩም ከማን ኣሎ ውድባት ዝገብሮ፣ ተኣኪብና ኣብዚ እዋን እዚ ዝፈናጨሉ ውድባት ኣለዉ። ኣብዚ እዋን እዚ ባዕልኹም ሃሰስ በልዎም እንድሕር ትከታተሉ ኣለኹም። ክስቶም ክስቶም ክብለኩም ኣድላይነት የብሉን። ኣብዚ ዘለናዮ መድረኽ ግን ናብ ክልተ ውድብ እንደገና ናብ ገለመታት እንዳተፈናጨሉ ዝኸዱ ኣካላት ኣለዉ። ብዓወት ከኣ ዛዚምና ኢሎም ከኣ የቐምጥዎ ከም ኣርእስቲ። ገሊኡ ብታሕቲ መወዳእታ ብዓወት ይብሉ፣ ኣብ ላዕሊ ድማ ብዓወት ዛዚምና ይብሉ፣ እንደገና ከኣኒ ክሰልጠና ኣይከኣለን እቲ ስምረት ኢሎም ከኣ ይጽሕፉ ኣለዉ። ኣብዚ እዋን እዚ እውን ከይተረፈ ከይድና ኢትዮጵያ በጺሕና፣ በጺሕናየን ውድባት ርኢናዮም፣ ብጾትና ብዛዕባ ኣኼባና ነጊርናዮም፣ ገለ እንታይ ተነግረ እንታይ ተባህለ፣ እንደገና ከኣ ኣይሰለጠን እቲ ስምረት ገለ መለታት። ስለዚ ንሕና ሕጂ ሕማምና ብዛዕባ ሃገር ክኸውን ኣለዎ፣ ብዛዕባ ውድብ ክኸውን የብሉን። ውድባት ክውንዘፋ ኣለወን ኢልና ጨሪሕና ክንደይ ግዜ ኣይነወንዝፍን ኢና ኢሎምና። ሰዓብቶም ይኹኑ ዋላ መራሕቶም ይኹኑ ኣይነወንዝፍን ኢና ኢሎምና። ዋ፣ ድሕር ዘይተወንዝፉ ኮንኩም ደሞ ብዛዕባ ሃገር ከመይ ጌርኩም ክትሓስቡ? ሕጂ እውን ናይ ብሓቂ ተበጊሶም እንተኾይኖም ውድቦም ብድሕሪት ኣቐሚጦም ሃገሮም ብቕድሚት ኮፍ ኣቢሎም ቅድመ ግንባሮም ንመንእሳይ ገይሮም እንተ ደኣ ኸይዶም እዚ መስርሕ እዚ ቅቡል መስርሕ እዩ። ከነተባብዖ ኢና። እዚ ሕጂ ንተኣከብ ድብልዎ ዘለዉ፣ እዚ ኩሉ ላዕልን ታሕትን ድብልዎ ዘለዉ ክነብሎ ኢና። ግን ግዜ ዝወስድ ነገር ስለ ዝኾነ እውን ኣርክብ ኣርክብ እዩ ዘሎ እዚ እዋን እዚ ንድንጉ ስለ ዘለና ንሕና መሰጅ ናትና ሰምዓኒ እንተሊኻ ናዝ መሰጅ ናትና ኢሜዲየትሊ ንኤርትራ ክኣቱ ኣለዎ። ኢሜዲየትሊ ከዓኒ ናብቲ ሰራዊት፣ ሰራዊት መንእሰይ እዩ፣ ናትና ወተሃደር እዩ፣ ናትና ናይ ምክልኻል ሓይሊ እምበር ናይ ህግደፍ ኣይኮነን። ህግደፍ ሰራዊቱን ህዝቡን ገለመሊን ኩሉ ከነግድፎ ኣለና። እንዳግደፍናዮ ንኸይድ ኣለና፣ ዝተረፎ እውን የብሉን። ብኡ ድግድግ ዝገብር ዘሎ ሕጂ። ስለዚ ንሕና ሕጂ እዚ ሰራዊት እዚ ድሕሪ ሕጂ ብረቱ ክድርቢ ከም ዘይብሉ ኣብ ዓድና ዘሎ ሰራዊት ኣሂልና ኢና ንዛረብ ዘለና። ፖለቲካሊ ከም ዘሸነፍናዮ ስለ ዝፈለጥና ኢና። ናይ ምስጢር ጉዳይ ኣይኮነን እዚ። ናይ ምስጢር ጉዳይ ባዕሉ ክገብሮ እዩ። ባዕሉ ክገብሮ እዩ መንእሰይ ኣብ ግዳም ዘሎ ውሽጢ ዘሎ። ንሕና ግን እቲ ፖለቲካዊ ሸነኻት ናቱ ከምዚ ኢልና ንሕብር ኣለና እሞ እዚ ዘሎ ደንበ ተቃውሞ ዘለና ሽግር ሕጂ እንተሎ ሓደጋታት ኣለዎ፣ እንተሎ ሰዳዕቲ ዝርከብዎ ደንበ ተቃውሞ እዩ ዘሎ። ከዘንግዑና እውን ይኽእሉ እዮም፣ ክጽውዑ ዝኽእሉ ኣካላት ክህልዉ ይኽእሉ እዮም ከም ፖሲቢሊቲ፣ ዝኸድዑ ክህልዉ ይኽእሉ እዮም ከም ፖሲቢሊቲ፣ ዘጽቀጡ ኮፍ ኢሎም ዘለዉ ድማ ይበራበሩ፣ ይተስኡ፣ ኩሎም ካድራት ይለዓሉ። ኮፍ ኣይኮነን። ኣነ ተጋዲለ ወዲኤ እየ ዝበሃል ነገር የለን። ገድሊ ኣይውዳእን እዩ ክሳዕ ዘይተዓወትካ ገና። ስለዚ ኣብ ከምዚ ኩነታት ንረኸብ ኣለና፣ ንርከብ ስለ ዘለና እቲ መልእኽቲ ናተይ ንሱ እዩ። ዝምድንኡ ምስዚ ሕጂ ከቕርቦ ዘቕረብክዎ ካሴት ድማ ጥቓ ጥቓ ስለ ዝኾነ ብኡ እየ ተገዲሰሉ ክብለካ ይመርጽ። እዛ ካሴት እዚኣ ን40 ዓመት ዝኸውን ሒዝካያ ጸኒሕካ። ቅድሚ ሕጂ ኣብ ካልእ ሶሻል ሜድያታት ኣቃሊሕካያ ዶ ነርካ? ኣይቃላሕኳን። መጀመርያ ናባኻ እየ። እንድዒ ፍርቂ ገለ ኣብ ገለ ስሚዐያ ተኾይነ እንድዒ እምበር ብምልኣት ደረጃ መጀመርያ ግዜ ናባኻ እየ። ግን ኣብ ካርቱም ከለና ተዘርጊሑ ሲ ገሊኦም ከማን እዚ እንታይ ኢኻ ትብሎ እዚ ቢዝነስ ዝገብሩ ገለ ዝገብሩ ዝበሃል ምሽ ኣሎ። ንሕና ንቓልሲ ኢልና ንገብሮ ንሳቶም ኳ ገሊኦም መናጢሎም ከዓ እንዳራብሑ ዝሸጥዎ እውን ነይሮም ማለት እዩ ንጥቕሞም። ግርም። ክቡራን ሰማዕቲ፣ ገለ ካብ ኣቕሩብ ዊልያም ዝበሃል ዝነበረሉ እንድዕሉ ቁሩብ ነገር ክስታይ ገይረ ኸውን እየ፣ ግን ብምልኣት ኣብዚ ናትካ እዩ ተሰሚዑ ዘሎ። ክቡራን ሰማዕትና፣ እንሆ እምበኣረይ ሕጂ እቲ ሕሉፍ ታሪኽ ናይ ጀብሃ ኣብዚ ክንዓጽዎ ኢና። ኣብቲ ህሉው ኩነታት ምእታው ክንጅምር ኢና። ቅድሚ ህሉው ኩነታት ምእታውና፣ ኣብዛ ሕጂ ድሕሪ 40 ዓመት ዝዝርግሓ ዘሎ ካሴትን ካብዚ ክልተ ሕቶ ኣቕሪበሉ ዝመለሶ መልስን ሕቶን ርእይቶን እንተ ደኣ ሃልዩኩም፣ እንሆ መስመር ክፉት እዩ። ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ? መርሓባ፣ መርሓባ፣ ኣብ ላይን ዘለኻ መን ክብል? ሰላም ናዝ፣ ኣነ ኣሉላ ፍረዝጊ። መን ክብል? ኣሉላ ፍረዝጊ። ኣሉላ፣ መርሓባ፣ ሓንሳእ ጽንሓኒ። ሕጂ ዘእተኹኻ ሰብ መን ክብል? ግርማይ፣ ግርማይ ካብ ቫንኮቨር። ግርማይ ኣቮካቶ? እወ። ቢሮኻን ወረቐትካን ሒዝካ ኣቕሪብካ ኣቲኻ ዘለኻ ሕጂ? እንታይ ኢልካኒ? መጣበቂ ወረቐት ሒዝካ ዲኻ ኣቲኻ ብለካ? ተፈሪምለይ፣ ድሓን ግዲ የለና። ኦኬ፣ እምበኣር ቁሩብ ክጽበየኻ ኣሉላ ፍረዝግሎ ቅድሜኻ። ሓራይ። Go ahead ኣሉላ። ቀዳማይ ነገር ኣሉላ ኣይመለስኩልካ ንኸውን እየ። እታ ጽሕፍቲ ዝሰደድካያ ሼር ግበርዋ ኢልካ ብጣዕሚ ዓባይ እያ፣ ብጣዕሚ ኸኣ ኢንትረስቲንግ እያ። I thank you። እታ ናይ ፈንቅል እያ ነይራ መስለኒ። Yeah, you're welcome. ኦኬ፣ ቀጽል እምበኣር። መርሓባ ነብ፣ መርሓባ ባሻይ፣ ኩልኹም ሰማዕቲ። ናይ ብሓቂ ኣዝዩ ዝምስጥ ናይ 40 ዓመት ግጥምታትካ መቸም ኣነ እንታይ እሞ ክብሎ፣ like landmark ክብሎ ይቐለኒ። ኩሉ ተንኪፍካ ኢኻ፣ ካብ መጀመርያ ክሳብ መጨረሻ፣ ነቲ መርድያ ቃልስታት እውን ኣሚትካልና። እዚ እዚኣ ብቴክስት መልክዕ ኣብ ገለ ዌብሳይት ወይ ኣብ ናትካ ክንረኽባ ንኽእል ተኾይንና እንተሓበርካና ብጣዕሚ ጽቡቕ እዩ ማለት እዩ። ዶኩመንት ናትካ እያ ናይ ግልኻ፣ ግን ሙሉእ ኤርትራዊ ከንብባ ዘለዎ ጽሕፍቲ ስለ ዝኾነት፣ ኣነ እታ ቴክስት መሰጅ ክረኽባ ደስ ምበለኒ። ብኻልኣይ ክብሎ ዝደሊ እንታይ እዩ፣ ኣብቲ ናይ ባሻይ ኣቐዲመ እውን ኣብዚ ናትካ ናይ ፕሮግራም ኣትየ ነይረ ኣብ ዝተፈላለየ ግዜ ናት ትዝክር ተኾንካ፣ እቲ ውድቀታት ናይ ተጋድሎ ሓርነት ኤርትራ ሲ ከመይ ነይሩ፣ በየን ነይሩ ዘይንፈልጥ ብጣዕሚ ብዙሓት መሰረታት ናይ ተጋድሎ ሓርነት ኤርትራ ኣለና እሞ፣ እንታይ እዩ እቲ ሱሩ? ሕጂ ባሻይ ገሊጽዎ እቲ ዝነበረ ውዲታት፣ ዝነበረ ሸርሕታት ኣብቲ ጂኦፖለቲክስ፣ እዚ ኸዓ ካብቲ ቀንዲ እቲ ሽዑ ዝተገብረ ሃገራዊ ጥልመት ይኹን ክድሓት ብመሪሕነት ናይ ሌበር ፓርቲ ኣብ ውድቀት ናይ ተጋድሎ ሓርነት ኤርትራ ኣዝዩ ወሳኒ ተራ ከም ዝተጻወተ ብዝተፈላለየ መልክዕ ተገሊጹ ነይሩ። ሕጂ ኸኣ ብጥልቕ ዝበለ መልክዕ ባሻይ እዚኣ ምግላጹ የመስግኖ። ምኽንያቱ ኣብቲ ግዜ እቲ ኣብ ንሕና ቤት ትምህርቲ ካድራት ኣብ ዝነበርናሉ ግዜ ዋላ እውን ብኣካል ተዘይተራኸብና ምስ ክፍለ ባሻይ ተመሳሳሊ ርእይቶታት እዩ ነይሩ። ክሳብ ነቲ ትምህርቲ ዝቐስም ዝነበረ መሰረታት ናይ ጀብሃ እዚ ነገራት እዚ ንኸነስንቖ ከም መምርሒ ይወሃበና ነይሩ። ብጣዕሚ ኮንትሮቨርሻል እዩ ነይሩ። ብሓደ ሸነኽ ደርጊ ፋሽስታዊ ክበሃል ከሎ፣ ኖ፣ ደርጊ ፋሽስታዊ ኣይኮነን፣ እንታይ ደኣ ከማና ናሽናል ዴሞክራቲክ ሬቮሉሽን እዩ ዘካይድ ዘሎ። ስለዚ ምስኡ ብመትከል ኣይንፈላለን ኢና። ስለዚ ሓደ ዴሳዊ ደንበ ኣብቲ ዞና ክህነጽ ኣለዎ ኢልካ በዚ ዝኸይድ ዝነበረ መደባት እዩ ነይሩ። በንጻሩ ግን በዚ ዴሳዊ ደንበ እዚ ከነዕውት እንድሕር ኮይንና እቲ መሳርሒ ናይ ሃጸይነት ብሻዕብያ ዝውከል ክድምሰስ ኣለዎ ዝብል መደባት እዩ ተወሲዱ ነይሩ። እዚ ኸዓ ናይ ብሓቂ ኣጋር ናይቲ ቅኑዕ ኣገባብ ናይ ቃልሲ ምንባሩ ባሻይ ሎም መዓልቲ ኣሚቱልና ኣሎ ማለት እዩ። ኩሉ ካብ መስመርና ወፂና ከም ዝነበርና። ስለዚ ናይ ብሓቂ የቐንየልና። ከዚ ኣብ ልዕሊ ባሻይ ዘለኒ ኣድናቖት፣ ሕጂ ድማ ኣብቲ መጻኢ ቃልሲ ዝምተልና ዘሎ ኣመታት ኣድናቖተይ ክገልጽ እፈቱ። የቐንየለይ ናቲ። Thank you, thank you ኣሉላ። ሽሙ ሃበኒ ከመስግኖ። ኣሉላ ፍረዝጊ። ኣሉላ፣ ኣሉላ። ኣሉላ፣ thank you እሞ ብጣዕሚ የቐንየለይ። ንስኻ እውን ኣስተብሂልካሉ ስለ ዝጸናሕካ ንባዕሉ ኤንዶርስመንት እዩ እዚታት ዝገጠመና ነገራት፣ ከምኡ እውን ካልኦት ዝስምዖም ኣብ ውሽጦም ዓቢጦሞ ብተፈላለየ ምኽንያታት ስቕ ዝበሉ ከስተንፍሱ ኣለዎ። ምኽንያቱ ንሱ እዩ እቲ ንዓና ዝጠቕመና ማለት እዩ። እሞ thank you very much። Okay። ኣሉላ። ግርማይ ጠበቓ። ከመይ ትቕኒ ናዝ፣ ከምኡ እውን ኣላ ስጋዕ ሕጂ ኣነ ባር ፖርቲኮ በጺሐ መጺአ ረኸብኩኻን። ኣበይ በጺሕካ? ባር ፖርቲኮ በጺሐ ተመሊሰ ረኸብኩኻን። ከይትኸፍል ፈሪሕካ ኢኻ ሃዲምካ። Anyway፣ ኣብ ቫንኮቨር ብሓንሳእ ኢና ንነብር ምስ ክቡር ረድኢ ክፍለ ባሻይ። ኣብዚ ንነብር ጥራይ ዘይኮነ እውን ካብቲ ምድርባይ እምኒ ጀሚርና ተምሃሮ ከለና እውን መቃልስቲ ኢና ነርና። Okay። ኣብ ሓደ ውድብ ነርና። ሓንሳእ ጽንሐኒ። እዚ ኩሉ ዝጠቕሶ ዘሎ ሕጂ። ሓንሳእ እሞ ግርማይ። ኦኬ። ሕጂ ዘእተኹ ከመን ኢኻ? ኣነ ገነት ይበሃል ካብ ዊኒፔግ። ኦኬ፣ ገነት ትጽበየና ዲኺ? ቅድሚ ሰብ ዝኣትዎ ስለ ዘሎ። ሕራይ። ኦኬ፣ ቀጽል ግርማይ። ሕጂ ኣብ ሜዳ፣ እዚ ኩሉ ክጠቕሶ ዝጸንሐ፣ ተመክርኡ፣ ፈርስት ሃንድ ዝብልዎ ናይ መጀመርያ፣ ኣድናቕን፣ ዝፈልጦን ስለ ዝኾንኩ ብዙሕ ብዛዕባ ባሻይ ምውዳስ ኣይከድልን እዩ። ስለምንታይ ብኣካል፣ ክውረስ ዘለዎ ቅርሲ ንገዛእ ርእሱ ስለ ዝኾነ እየ። ምናልባት፣ ካብ ስነ ጥበባውያን፣ መን ከም ረድኢ እንተበልናስ ይበዝሖ ዶ? ጅግና ስዉእ የማነ ገብረ ሚካኤል ባርያ መን ከም የማነ ዝብል፣ ወዲ ኣለዎ። ስለዚ መን ከም ባሻይ እንተበልና ካብቶም ስነ ጥበባውያን ብፍላይ ብግጥሚ ኣነ ንባሻይ ይበዝሖ እዩ ኣይብልን እየ። ኣብ ናይ መስከረም ኮርስ ኣሕጽር ኣቢለ ክዛረብ ብሓንሳእ ስለ ዝነበርና ኣብቲ ኮርስ፣ ኣብዚ ኮርስ እዚ ብዙሕ ቃልሲ እዩ ተራእዩ። ኣብዚ ኮርስ እዚ ኸኣ እቲ ኩሉ ዛንጥዩ መዓንጥዩ ናይ ጀብሃ እዩ ተቓሊዑ። እዚ እንታይ እዩ? መን እዩ ናህና፣ መን እዩ ዘይናህና ምፍላጥ እዩ እቲ መሪሕነት ብኽፍኣት ኣምጺኡና። ብኽፍኣት ክብል ከለኹ እቲ ተጠጂኡ ዝጸንሐ ክድዓት ናይ ሶቭየት ብሓገዝ ናይ ሓፊዝ ኣልኣሳድ ብሲርያ ገይሮም እዚኦም ኣብቲ ቀይሕ ምንጻፍ ናይ ክረምሊን ኣትዮም። ነዚ ኣለሊናዮ ዝጸናሕና ሰባት ነርና። ከምዚ ባሻይ ዝበሎ፣ እቶም ንጫኖ ዝነበርና መቓልስቲ ሕብእ እናበልና፣ ከምዚ ናይ ሰራቒ እናፈራህና ስግር ኢልና ንላዘብ ነርና ኢና፣ ዋላ ኣብቲ ኮርስ ከለና። ናበይ ይኸይድ ከም ዘሎ እቲ መሪሕነት እውን ነቲ ውድብ የውድቖ ምህላው እውን ዳርጋ ዓጊብና ነርና ኢና ኣብቲ ግዜ እቲ። ግን፣ ዓው ኢልካ ደይብከ መድሑፂ ስለ ዝኾነና ክንዛረብ ኣይንኽእል ኢና። ስለምንታይ ወስተልካ ርእስኻ ኢኻ ብሓፂን ትህረም። ካብቶም ሽግር ዝረኸቡ ሰባት ሓደ እየ ኣነ። ብዙሕ ማእሰርትን ምብራርን ረኺበ እየ እውን ማእኸል እቲ ውድብ። እቲ ንባሻይ ወይ ንረድኢ፣ ዝኸልከሎ ሰብ ተወልደ በርሀ ይበሃል። ተወልደ በርሀ ዳይረክተር ናይታ ቤት ትምህርቲ ነይሩ። እቲ ናይ ባሻይ ጽሑፍ ክወሓጠሉ ይክእል ንተወልደ በርሀ። ስለምንታይ? ልዕሊ ዓቕሙ እዩ ከይዱ እቲ ጽሑፍ። ተወልደ በርሀ ኸኣ እታ ዝበልዎ ተላኢኹ ከብጽሕ ክስሊ፣ I'm sorry፣ ከምኡ ዝኣመሰለ ቃላት ከውጽእ እኳ፣ ኣዳዕዲዑ እውን ሽዑ ምስ ኣተና ሱዳን እውን ንኸተላ ንተሰነይ ጎዩ ከይዱ እዩ ናብ ኢትዮጵያ። ስለ ዝነበረ ባሻይ ክዛረብ ፍቓደኛ ኣይነበረን ንሱ። ስለምንታይ? ንሳቶም ዘይደልይዎ ጽሑፍ ስለ ዘቕረበ ባሻይ። ተመክሮ ነቕርብ ነርና ኢና ብዙሓት፣ ኣብኡ ኣብቲ ምሸት ምሸት ዝግበር ነበረ ከምቲ ባሻይ ዝበሎ። ከም፣ በዓል ዘመንፈስ የማነ እውን ብዙሕ ሽግራት ረክብ ነይሩ፣ ግን ኣቕሪብዋ ንሱ ብዛዕባ ናይ ሶቭየት፣ ፕረሲዲዩም፣ ብዛዕባ ናይ ሰንትራል ኮሚቴ ናይ ሶቭየት ነይርዎ። ሃይለማርያም ተስፋይ እውን ብዛዕባ ናይ ሕክምና ኣቕሪቡ። ዕቑቢት ባህታ፣ ብዛዕባ ናይ ሕርሻ ኣግሮኖሚስት እዩ ነይሩ። ኣነ እውን ብናይ ሕጊ ጉዳይ እቲ ዝነበረኒ ተመክሮን ኣኽእሎን ኣቕሪበ። ግን ክተቕርብ ከለኻ እንዳተጸገምካን እሶም ዝበልዎ ሕራይ እናበልካን ንገሊኡ ጸቒጥካ ንገሊኡ፣ እናደምሰስካ ኢኻ ትኸይድ ነርካ። ሕጂ እቲ ቃልሲ ኣብ 1 መስከረም ዝሓለፈ ቀሊል ቃልሲ ኣይነበረን። መን እዩ ናቶም፣ መን እዩ ዘይናቶም ስለ ዘለለዩ ስለያ እውን ነይሩ። መን እንታይ ተዛሪቡ ሎ ምሸት? ኣብቲ ትምህርቲ ኸ መን እንታይ ኢሉ? ከምቲ ባሻይ ዝበሎ ተመዝገብና ሰባት ነርና እኮ ኢና። ተመዝጊብካሲ ክትመሃር ከድካስ ትምዝገብ። ሕማቕ ተምሃራይ ተኾይኑ ንወለድኻ ምናልባት ጸዊዖም ተዝቆጽዑና ጽቡቕ ነይሩ፣ ግን ናብ ዓብደላ ከይድና ኣብቲ ጉዳያት። ካልእ እንታይ እዩ እቲ ቀንዲ፣ ውሽጦም ከቃልዖም ዝኸኣለ ከይፈለጡ ኣብ ኢትዮጵያ ሰውራ ኣሎ ኢሎም። ሰውራ ኣካየድ ኣሎ። ስለዚ፣ ደርጊ ስጉምታት ወስድ ስለ ዘሎ መሬት ካብ መሳፍንቲ መንጢሉ ንሓረስቶት ይህብ ኣሎ። ንገበሬ ዝብሎም ንሳቶም ንመሳፍንቲ ስጉምቲ ወሲዱ ቀቲሉ፣ ቀቲሉ ኢልካ ዶ ገስጋስ ትብሎ ኢኻ ንሓደ። ስለዚ ክልተ ገስገስቲ ኣይዋቕዑን እዮም ወይ ብጥይት ኣይዋቕዑን እዮም፣ ብዘተ ክፍታሕ ኣለዎ ዝብል መርገጽ ወሲዶም። ኖ ተባሂሉ ከምዚ ባሻይ ዝበሎ ከኣ መጒትና በብወገንና። ግን መጠመቲኻ እዩ ማለት ሲ ሓባል መጠመቲ እያ ትኳሓል እምበር ክነዕርዮ ንኽእል ነገር ኣይነበረን። ተወዲኡ ስለ ዝነበረ መጺኦም ሽዑ ከም ስዉእ ኣሕመድ እውን ዑመር ጃብር ኣዜን ያሲን ዝኣመሰሉ መጺኦም ኣኪቦምና። ተኣኪብና፣ እታ ክንከታተላ ዝቐነና ነገር እዮም ነጊሮምና። ኣብ ሶቭየት ኣቲና ንሳቶም ብዛዕባ ሬጂዮናል ኣውቶኖሚ፣ ቅበሉ ኢሎምና፣ ንሕና ግን ኣይተቐበልናዮን ኣይተሰማማዕናን ይብሉ እምበር ተንበርኪኾም ውሒጦማ እዮም መጺኦም ተኸኒና። ግን፣ ዝግበር ነገር ኣይነበረን። ስለዚ ኣብ መጨረሽትኡ እቲ ውድብ ከም ዝረኣኻዮ ህዝበ ልዓመል ጠቕሊልዎ ንሱዳን ኣትዩ። ብዙሕ ነገር ኣሎ ውሽጡ። ኣነ ክዛረበሉ ይደሊ ሕጂ ግን ህዝበል ዓመል ተንበርኪኹ፣ ህዝበል ዓመል ኣብ ሶቪየት ኣትዩ፣ ህዝበል ዓመል ቅድድም እውን ነይሩ እዩ ኣብ መንጎ እቲ ክልተ ውድባት። እቲ ንበርሊን ጎይ፣ እቲ ንሶቪየት ጎይ፣ መን ወሓጣ ነታ ኤርትራ ናይ ስልጣን እምበር ኣይገደሶምን ናይ ነጻነት ናይ ኤርትራ። ኣብ ውሽጢ ዝነበረ ፓርትና ኣብ ውሽጥና ነይሩ፣ ናይ ሻዕብያ እውን ነይርዎም። እቲ ዝግበር ዝነበረ እቲ ህዝቢ ኤርትራ ከይፈለጦ፣ ነቲ ህዝቢ ድከቱ ስትዩ ዝኩሉ ምሩፃት ደቁ እናኸፈለ፣ መጨረሽትኡ ከዓ ከም ዝረኣኻዮ ዛሕዛሕ ኣቢልና። ሓንቲ ከስምረላ ዝደሊ ነገር፣ ሰራዊት ሓርነት ንሱዳን ተሳዒሩ ኣይኣተወን። ብውዲት ናይ ሃፀይነት፣ ብውዲት ናይዚ ለኽባጥ ዝኾነ መዕነዊ ዝኾነ ሰልፊ፣ ውዲታት ናይ ሃፀይነት ክብል ከለኹ ቀሊል ኣይነበረን። ካብ ኑሜሪ ጀሚርካ፣ ስዑድያ፣ ምስሪ፣ እዚ ትሕቴና ዘሎ ዓዲ ኣሜሪካ ከምኡ ከይተረፈ እዮም ኮብኪቦም እትዮም። ነዚ ዓብዪ መርትዖ ክኸውን ዝኽእል ከዓ ኣብ በዓል ራሳይ ምስ በፅሐ እቲ ሰራዊት ብሃብረ ዝበሃል ሓደ ጀነራል ናይ ስዑድያ መፂኡ እቲ ብረት ክወርድ ከም ዘለዎ ኣዚዙ። እንታይ ኣድዩ እቲ ሕጂ እዚ ክትብል ትኽእል ኢኻ። ግን ክሳዕ ከምዚ ዝኣመሰለ ነጥብታት ኣሎ እሞ ከምቲ ባሻይ ዝጠቐሶ ንሕና እቲ ዕድመ እንዳተፈአ ስለ ዝኸደ እተን ንፈልጠን ቀለ ወስ እናበልና ክነውርስ እዩ እቲ ሕልናና። ብዝተረፈ ባሻይ ቀጽሎ፣ ኣብ ጎንኻ ኣለና። ኣብቲ እንዳ ቡና እንዳተራኸብና እውን ክንምልኦ ኢና እቲ ዝተረፈ እሞ የቐንየለይ። Thank you ግርማይ። ግን ገና ኢኻ ዘለኻ ኣጆኻ ከም ዝርእየካ ዘለኹ ሲ ኣሪግናዮ ናይ ትበል። ግርማይ፣ thank you። ዳሕራይ ዳ ጸቢቕና ሻሂ እንዳሰተና ከም ዝበልካዮ ንዕልል እምበር፣ እዚ ግርማይ ዝብሎ ዘሎ ሕጂ ዓብዪ መወሰኽታ እዩ ሂቡ። ብዙሕ እውን ካልእ ክዛረብ ይኽእል እዩ፣ ግን ምስቲ ግዜ ዘሎ ኦኬ። እንታይ ክኸውን ይኽእል እምበር ደሓን። ብዙሕ ነገር ንሱ ዝፈልጦ ኣነ ዘይፈልጦ ብዙሕ ክህሉ ስለ ዝኽእል ዕድል ክርከብ ከሎ እውን we hope ማለት እዩ። ብዝተረፈ ግን እቲ ንብሎ ዘለና ሓቅነት ከም ዘለዎ፣ ገና ብዙሓት ሕራይ። ካልኦት እውን ከምኡ እንዳበሉ ዝዛረቡ ክርከቡ እዮም ውዒሎም ሓዲሮም። ስለዚ ንመጠንቀቕታ ንሕጂ ክኾነና ክእል እዩ። ዕድል ንሃብ ንሰማዕቲ። ከምኡ ድገም ቀጽሎ። ምኽንያቱ ዝርስዖ ነገራት ኣነ ብዙሕ እዩ ዘሎ ሕጂ። ከምቲ ዝበልኩኻ ንዓኻ እውን ነግረካ ኩሉ ሻዕ ብዙሕ እየ ዝርስዕ ዘለኹ። ኦኬ። እሞ የቐንየልና። ገነት ከመይ ትኾኒ? ያ፣ ሃይ፣ ከመይ ኣለኻ ናዝ? ጽቡቕ፣ ጽቡቕ። ናይ ብሓቂ ዘሐጉስ እዩ። ኩሉ ግዜ ግዜ ክህልወኒ ከሎ ይከታተሎ እየ እዚ ናትካ። ግርም። ነዞም የሕዋትና ኤርትራውያን ብሉጻት ብጾትና ኣምጺእካ ኣብዚ ምዝራብካ ናይ ብሓቂ ከድንቐካ ይደሊ ንዓኻ ብመጀመርያ። ከምኡ ኸኣ ንባሻይ፣ ባሻይ ከመይ ኣለኻ? ናይ ብሓቂ ናይ ባሻይ ግጥምን ስነ ጽሑፉን ዝድነቕ እዩ። እቲ ኩሉ ዝብሎ ኸኣ ሓቂ እንዳኾነ እዩ ዝኸይድ። እዚ ነቲ መጻኢ ወለዶ ትምህርቲ እዩ። ብሕልፊ ብሕልፊ ነዚ መንእሰይና ካብ 90ታት ዝተወልደ ሓንቲ ነገር ናይ ጀብሃ ናይ ተጋድሎ ሓርነት ኤርትራ ኣይፈልጥን እዩ። ከም ዘይነበርና፣ ከም ዘይተሰዋእና ከምኡ ኢሎም ስለ ዝመሃርዎም። ስለዚ እዚ ናይ ግጥሚ ናይ ባሻይ ኤቪደንስ እዩ። ካብኡ ሓሊፉ ተሪፉ ከዓኒ ባሻይ ኩሉ ዝብሎ እቲ ግጥምታት ይትረፍ ዶ ናይ 80ታት ሲ ነዚ ሕጂ ዘሎ መድረኽ እውን ዝትንክፍ እዩ፣ ንሪኦ ዘለና እዩ። ካብዚ እዚ መንእሰይ ክመሃር ኣለዎ። ካብኡ ቀጺሉ እዞም መራሕቲ ናይ ተጋድሎ ሓርነት ኤርትራ ዝነበሩ እዚ ታሪኽ እዚ ዘይፈልጥዎ ኣይኮኑን፣ ግን ካብ ተጸቒጦም ስቕ ኢሎም እቲ ጌጋታት ዘይነግሩ፣ እወ ተጋጊና ይቕሬታ፣ ነቲ መንእሰይ እውን ከተኣማምኖ ይኽእል። ይቕሬታ እንድሕር ኢሎም፣ እወ ተጋጊና፣ ኣብቲ ግዜ እቲ ኣይተረዳኣናን፣ እዚ ጠመተ እዚ ኣይነበረናን እንተተባህለ ጽቡቕ እዩ። ካብ ጌግኡ ዘይእረም እዩ ሕማቕ እምበር፣ ተጋጊና ምባል ዋላ ሓንቲ ዝጎዳእ ኣይኮነን። ይቕሬታ፣ ህዝቢ ኤርትራ ከኣ ይቕረ በሃላይ እዩ። ባሻይ ነጊርዎም ኣሎ። ባሻይ ኣብቲ ኩነታት ኩሉ ግዜ ይቃወም እዩ፣ ይሪኦ እየ ኣነ ኩሉ እቲ ኩነታቱ ዝነበረ ክንደይ እውን የሕሊፉ እዩ። ግን እዚ መንገዲ እዚ ይኸፍተሎም ኣሎ። ኣለዉ መራሕቲ ገድላዊት ባይቶ ፈጻሚት ሽማግለ ዝነበሩ ናይ ተጋድሎ ሓርነት ኤርትራ ነቲ ነገር ዝድግፎ ነበሩ። ተጋጊና ኢና ምባል ነውሪ ኣይኮነን። ዝሞ ጽቡቕ ዘረባ እንዲ ነይርኩም እንተዝብሉ። እወ፣ ስለዚ እሶም ተትጅምሩ እቶም ናይ ካልኦት እውን ምጀመሩ። Exactly. ያ፣ ምኽንያቱ ሲ ንሕና ሕጂ ንሃገር ከነድሕን ኢና ዘለና እቲ ኩነታት። ሃገር ከነድሕን ኣለና። ግን እቲ መንእሰይ እውን ክኣምነና ክቃለስ እንተ ደኣ ኮይኑ፣ እዚ ሓቅታት ታሪኽ ክንገር ኣለዎ። ናይ ግድን። መን እዮም እቶም ደዕነውዎ? እቶም ድሞቱ መይቶም እዮም፣ ክምለሱ ኣይክእሉን እዮም። ግን እቶም ዘለዉ ነዚ እንድሕር ገሊጾሞ፣ ይቕሬታ እንድሕር ሓቲቶም፣ ክምለስ ዝኽእል ነገር እዩ እዚ ነገራት። ግን እሱ እዩ እቲ ፋሕ ጭንግራሕ ዘብለና ዘሎ እቲ ውድባት ከማን ኮን እሱ እዩ። ያ፣ ጽቡቕ ኣለኺ። እሳ እያ። ስለዚ ሲ ባሻይ እንዳድነቕኩ ከኣ ኩሉ ግዜ ከም ወትሩ ቀጽሎ፣ ንስኻ ከኣ ናስ ከኣኒ ቀጽሎ። Thank you. All right. Thank you. Thank you, ገነት ብርሃነ። Thank you very much. Okay, ቻው። ኦኬ። ኣብ ላይን እትየካ ዘለኹ መን ክብል? ኣነ ዘካርያስ እየ። መርሓባ ዘኩ። ከመይ ከ ደሓን ዶ? ጽቡቕ፣ ጽቡቕ። Go ahead. ባሻይ፣ ብዙሕ ናእዳታት ነቕርበልካ ኣለና። ብዝኾነ ግን ኩሉ ዝግባኣካ እዩ። እንታይ ክብል ደልየ መስለካ፣ ኩሉ እቲ ጽሑፍ ናትካ ንመጻኢ ዝዓለመ እዩ። ኣነ ሓደ ካብቲ ዘገርመኒ፣ ኣብቲ እዋን እቲ ኼንካስ ነዚ ግዜ እዚ ትሪኦ ኔርካ ማለት እዩ። ብዙሓት ሰባት ከኣ ከምኡ ዓይነት ነይሮም። ይኹን እምበር፣ ኣነ ሕጂ እንታይ ሓደ ካብቲ ዘገርመኒ፣ እቲ ፍልልይ ናይ ተጋድሎ ሓርነት ኤርትራን ናይ ህዝባዊ ግንባርን፣ ህዝባዊ ግንባር እቲ መሪሕነት ብሉፕሪንት ውፅኡ ባዕሉ ነቲ ሰራዊት ዲዛይን ገይሩ ባዕሉ ንሱ ብዝደልዮ ይሰዶ ነይሩ። ልዕሊ እቲ ወታደራት፣ ልዕሊ እቲ ሰራዊት ከዓኒ ቅድሚት ተወንጭፉ ከይድ ነይሩ፣ ኩሉ ባዕሉ። ኣብ ተጋድሎ ሓርነት ኤርትራ ከዓ እዞም ብርቱዓት ሰባት እዚኣቶም በቲ ዋላ ሓንቲ መስርዕ እውን ክመርሕ ዘይክእል ኣካል ናይ መሪሕነት ከዓ ተመሪሖም ይኸዱ ነይሮም። እቲ ፍልልይ ሕጂ እዚ ነይሩ። እዚኦም ሰባት እዚኣቶም ኩሎም ብቕዓት ዘለዎም፣ ንመጻኢ እንታይ ክመጽእ ከም ዝኽእል ዝርእዩ ዝነበሩ፣ ዋላ ሓንቲ ቦታን ስልጣንን ኣይነበሮም፣ ዝሰምዖም እውን ኣይረኽቡን ነይሮም። ኣብቲ ከዓ ካልእ ዝተፈላለየ ነይሩ፣ ብኣንጻር እዩ ነይሩ ማለት እዩ እቲ ኩነታት። ብዝኾነ ሕጂ እንታይ ክብል ደልየ፣ ባሻይ ኣብ ዝሓለፈ ግዜ ምስ ኣሰና ኢንተርቪው ትገብር ነርካ፣ ብጣዕሚ ኣገዳሲ ዝኾነ ኣርእስትታት ተልዕል ነርካ ብዛዕባ እዚ ሕጂ ኩነታት ከመይ ጌርና ክንብድሆ ከም ንኽእል፣ እንታይ እንታይ ከም ዘድልየና፣ ናበይ ገጽና ከም ንኸይድ ካብ ሕጂ ንንዮ። ኣነ ብጣዕሚ፣ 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 ብጣዕሚ ኣድኒቐካ። ሕጂ እውን ናብኡ ገጽና እንተተኮርና ብጣዕሚ ጽቡቕ እዩ። እዚ ኩሉ ዝበልካዮ ታሪኽ ዕጥቂ እንድዩ፣ ነቶም ዘይፈልጥዎ። ግን ሕጂ ንገዛእ ርእሱ ከመይ ጌርካ ምስዚ ብጣዕሚ ሃይ ስፒድ ይኸይድ ኣሎ። እዚ ዶክተር ኣብስ ኣብ ደገ ኮይኑ ኩሉ ውድእ ኣሎ ናይ ኤርትራ ጉዳይ። ሓንሳእ፣ ሓንሳእ፣ ሓንሳእ ዘካርያስ፣ ሓንሳእ። ኣብ ላይን እትየካ ዘለኹ መን ክብል? ሃሎ። ዓሊ ሃሎ። ዓሊ ዓንተር። ሰላም ዓለይኩም። ዓለይኩም ሰላም። መርሓባ። ሓንሳእ፣ ሓንሳእ፣ ሓንሳእ። ዓሊ ዓንተር፣ ጽቡቕ ኣሎ። ሓንሳእ፣ ሓንሳእ ጸበየኒ፣ ሓንሳእ ተጸበ። ዘካርያስ። ዘካርያስ፣ ኣብኣ ጽናሕ እሞ፣ እዚ ኣብ መንጎ ከቋርጸና ካብ ስዑድያ፣ ክትቅጽላ ኢኻ ንዓሊ ዓንተር ክንቦ። Go ahead ዓሊ። መርሓባ። ሰላም፣ ሰላም ናዝ፣ ሰላም ባሻይ፣ ከመይ ኣለኹም? ከመይ ኣለኹም ሰማዕቲ? ጽቡቕ፣ ጽቡቕ፣ thank you። ባሻይ፣ እዚ ጀሚርካዮ ዘለኻ ትንተና ብጽቡቕ ተዓዊትካሉ ክትወጽእ በዓል ምሉእ ተስፋ እየ። ካብቲ ዝሓለፈ ክሓተካ ሓሲበ ነይረ። ከምቲ ዝተረዳእክዎ፣ ብዙሓት ሰማዕቲ ኣብ ብዙሕ ቦታታት ዝርከቡ ደኣ ደስ ኣይበሎምን። ንስዉእ ኣቦ ወንበር ኣሕመድ ናስር ቀዳማይ ነገር ምስ ወዲ ዓለዊ ጌርካ ዝወሃብ ምሳሌታት ሕማቕ ስምዒት ኣሕዲሩ ነይሩ። ካብዚ ብምብጋስ ከኣ ንሎሚ ካብ ኣፍካ መልሲ ንምርካብ ሕቶታት ተዳልዩ ነይሩ። ከምኡ እውን እቲ ናብ ሶቭየት ሕብረት ምኻዱን መግለጺታት ክንህብ መደብ ነይሩ። ከም ሃገራውያን ኤርትራውያን ተቓለስትን ናይ ተጋድሎ ሓርነት ኤርትራ ብጾት ኣሕመድ ናስር መቓልስቱን። ኣነ ደዊለ ንናዝ ረድኢ ክፍለ ኩሉ እቲ ዘቕረቦ ነገራት ብምሉኡ ጽቡቕ ነይሩ፣ ግን ንኣቦ ወንበር ስዉእ ሓርበኛ ኣሕመድ ናስር ምስ ኣብ ባራት ዝውዕሉ ሰባት ገይሩ ምልዓሉ ደስ ኣየበለን ንብዙሓት ብጾቱን መቓልስቱን ኢለ ምስ ናዝ ተዘራሪበ። ንሎሚ እውን ክሓተካ ብዙሕ ነጥብታት ሒዘ ተዳልየ ነይረ። ብቕንዕና እምበር ብትንኩልና ዘይኮነ። ግን ኣቐዲመ የቐንየልና ይብለካ፣ ሰሚዕኻ ኣቐዲምካ እቲ እሩም ቃላት ስለ ዝሃብካ። እቲ ጉዳይ ተወዲኡ እኹል እዩ። ግን ከም ክምዝምዝዎ እንተደልዮም ዝበልካ፣ ኣይንምዝምዝ፣ ኣይንምዝመዝ። ንምዝማዝ ኣይኮነን፣ እቲ ነገር ንምፍላጥ እዩ ነይሩ። የቐንየልና፣ ጽቡቕ ጌርካ ብጣዕሚ ገሊጽካዮ ማለት እየ። ኦኬ። ካልኣይቲ ሕቶ ግን ከምቲ ዝገለጽካዮ ኣብ ካልኣይ ሃገራዊ ጉባኤ ዝተጠቀ ዓረብን ትግርኛን ከሎ ቋንቋታት ንስኻትኩም ናይ ውድብና ጉባኤ ዘይሓንጸጾ ሳልሳይ ቋንቋ ትግረ ብኢደውነልኩም ክትፈጥሩ ዝፈተንኩም ዘይሕጋዊ ምዃኑ ኣይተረዳእኩምን ነይሩ ማለት ድዩ ወይ ወላስ ነተን ካልኦት ቋንቋታት ብዘይ ምግዳስ ዝዓይነቱ እዩ ነይሩ ኮይኑ ይስምዓኒ እሞ እንተብራህካለይ ጽቡቕ እዩ። ኦኬ። የቐንየለይ ባሻይ። Thank you, thank you ዓሊ። የቐንየለይ ክብረት ሃበለይ። Thank you very much ዓሊ ዓንተር። ተረዲኣትካ እዛ ሕቶ? እወ፣ ተረዲእኒ። ኦኬ። Thank you ዓሊ፣ ጽቡቕ። ኩሉ ግዜ ብግህዶ ዝዛረብ ሰብ፣ ንባዕሉ ሓደ ካብቲ ዴሞክራሲያዊ ልምድታት እንድዩ። ብግሉጽነት ምዝራብ የመስግነካ ኣነ ነቲ ብግህዶ ምዝራብካ ንስኻ ምዃንካ እውን ማለት እዩ። Very good። ገለ ኮይና። ደሓን፣ ደሓን፣ ቀጽል ደኣ፣ ናይ ዓዲ ዓረብ ነዊሕ ኣይጸንሑን እዮም። ብኡ እየ እንታይ ዕድል ዝሃብክዎ። ሽግር ናይ ኣሕመድ ናስር ከምቲ ተረዲእካዮ ኣለኻ፣ ምስ ሶቪየት የወዳዲረዮ እምበር፣ ናይ ወዲ ዓላዊ ከዓ ምስ ወዲ ወልዳት ከም ዘወዳደርክዎ፣ ነቲ ኤግዛምፕል ግን ተቀያየርና ዝብል ኤግዛምፕል ግን ንዕኡ ፊት ክገብረለይ ከም ዘምጻእክዎ ተረዲእካኒ ስለ ዘለኻ የቐንየለይ ማለት እዩ። ብዛዕባ እቲ ካልእ ቋንቋ ብጀካ ዓረብን ትግርኛን ዝገበርናዮ ናይ ትግረ ዝገበርናዮ ድማ ብቐዳማይ ምናልባት ኣብ ርሑቕ ስለ ዘለኻ ኣይሰማዕካዮን ክትከውን ትኽእል እምበር ገሊጸዮ ነይረ። ሽዑ ንሕና ብኢደ ወነና ኢና ጌርናዮ ኢለ ገሊጸ ማለት እዩ። ኣብ ሕብረተሰባዊ ናብ ትግረ ተርጉምናዮ፣ እቶም ዝኽእሉ ተርጉሞሞ ማለት እዩ። ነቲ ናይ ትግርኛን ዓረብን ዝነበረ እቲ ምምሕዳር ድማ ኢለ ሽዑ ብቐዳማይ ገሊጸ እንታይ ገይሩ ምስቲ ውሳኔታት ናይ ሃገራዊ ጉባኤ ዘይጠዓዓም ስለ ዝነበረ ንሕና ታህዋኽ እውን ከም ዝነበረና ገሊጸ ብቐዳማይ። ምኽንያቱ ሓደሽቲ ስለ ዝኾንና፣ ካብ ክፋእ ዘይኮነሲ በቃ ቋንቋ ናይ ሃገርና ክዝረብ ኣለዎ ኩሉ ገሌልና ኢና ንኹሉ ጥራይ ትግረ ዘይኮነ እውን ኢለ ብቐዳማይ እንታይ ወሲኸሉ ዋላ እተን ካልኦት ቋንቋታት እውን ብቋንቋታተን ክምዕብል ኦፕን እዩ ኣብ ዲሞክራሲያዊ ስርዓት። ኦፊሻል ላንጉጅ ግን ርእሱ ዝኸኣለ ካልእ ሳብጀክት ስለ ዝኾነ እቲ ባይቶና ዝወሰኖ ዓረብን ትግርኛ እንዶ ክገብር ካልእ ድዩ ዋላ እውን ክሳዕ ናይ በዓል እንግሊዝ ናይ በዓል ህንዲ ከይተረፈ፣ ከም ዝጥቀሙሉ ናይ ዓዶም ኣይኮነን ግን ንኩሎም ዘሰማምዖም ድሕሪ 200-300 ዓመት ተገዝእዎ ስለ ዝኾነ ኢለ እውን ከም ተወሳኺ ገይረሉ ነይረ እሞ I think ንረሓሓቕ ኣይመስለንን ኣብ ሓደ ኢና ዘለና። ብዝኾነ ድማ ብድፍረት ምዝራብካ ድማ የቐንየለይ። ድሕሪ ሕጂ እውን ከምኡ ዓይነት ክንዛረብ ከለና ካብ ዘይምርዳእ ይኹን ወይ ካብ ዝኾነ ይኹን መንገዲ፣ ብብሩህ እንተተገሊጹ ንኩላትና ኣብ ሓደ መስመር ከምጽኣና ይኽእል ማለት እዩ። Thank you. እቶም ክምዝምዙ ዝደልዩ ዝብል ዘለኹ ንዓኻ ኣይኮንኩን። ከምኡ ኢሎም ነገር ዘቋስሉ እውን ኣይሰኣኑን እዮም። ኣብ ቃልስና ኩሉ ግዜ ቃላት እንዳመንጠሉ ዝዛረቡ ኣለዉ። ከምዚ ኢልካ ነርካ ይብሉ። ካብቲ ኮንቴክስት ወፃኢ ዝኾነ ካብቲ ትሕዝቶ ሳብጀክት ማተር ብምሉእ ሒዝካዮ ዘለኻ ኣውፅእ ኣቢሎም ሓንቲ ቃል የውፅኡ እሞ ደሓር ንዓ መኽሰሲት ገይሮም ንነገር ናብ ጓል ነገር ዝኸዱ ኣካላት ስለ ዘለዉ እየ እምበር ንስኻ ምዃንካ እውን ኣይፈልጥን እየ ኣነ። ኦኬ፣ ኣብኣ ንሕፅር። መሊሰ እሞ የቐንየለይ። ወዲ ወልዳይ ትብሎ ዘለኻ እዚ ኣብ ናይ ከተማ ኣስመራ ሽዑ ዋላ ዝነበረ ዲኻ? ኖ፣ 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 ወዲ ወልዳይ ዝበሃል ካልእ እዩ። ዓርከና እዩ፣ ንዓይ ዓርከይ ፈታውየይ። ኦኬ። ንስሕቕ ኢና ንውዕል፣ መስሓቕ ስለ ዝኾነ እኮ እዩ። ኦኬ፣ ኣነ ተጋግየ፣ ካልእ ነይሩ ከምኡ ዝኣመሰለ። ደሓን፣ ደሓን ኣብኣ ንሕፅራ። ኣብ ላይን ሕጂ ዘእተኹኻ መን ኢኻ? ኣነ ከማል። ከማል፣ ዘካርያስ፣ ዘካርያስ ኣሎ ቅድሜኻ፣ ጽበየኒ ኢኻ፣ ዘይወዳእ ኣሎ። ኣራይ። ኦኬ፣ ጎ ኣሄድ ዘካርያስ።